ክቡር ህዝቢ ኤርትራ እዚ እቲ ወትሩ ቀዳም ሰዓት 2 ድሕሪ ቀትሪ ናባኻ ዝፍኖ ናይ ንጋባእ ደቂ ሃገር ህዝባዊ ሃገራዊ ክትዕ እዩ ዕላምኡ ንስኻ እንታ ጅግናን ኩሩዕን ተቓላሳይ ህዝቢ ሃገርካ ናፃ ድሕሪ ምውፃኣ ብሰንኪ ምትካል ኢሳያሳዊ ምልካዊ ምሕደራ ኣብ ኩሉ መዳያዊ ህይወትካ ብስቃይ ክትነብር ተገዲድካ ስለ ዘለኻ እምቢ ንምልካዊ ምሕደራ ብምባል ሓራ ክትወፅእን ሃገርካ ክትውንንን ምእንቲ ክትበቅዕ ምሕባርን ምልዓዓልን እዩ ልኡላውነት ሃገርካ እትዕቅብ ንስኻ ኣንታ ሓራ ህዝቢ ጥራሕ ኢኻ ንስኻ ኣብ ስልጣን ዘየቐመጥካዮ ዝኾነ ይኹን ፖለቲካዊ ሓይሊ ካብ ምቁፅፃርካ ብዝወፀ ፈሓቂ ስልጣን ስለ ዝኸውን እቲ ምልኪ ዝተፈልየ መልክዑ ብምቕፃል ዲሞክራሲያዊ መሰልካ እዩ ዝጭፍልቕ እወ ኣብዛ ዘበናዊት እትበሃል ዓለም ብዙሓት ዝተፈላለየ ዝመልክዓቶም መለኽቲ ስርዓታት ከም ዘለው እትዕዘቦን ኣካል እዚ ዓለም ኮይንካ እትከታተሎን ዘለኻ እዩ ኩሎም ህዝብታት ግና ካባኻ ዝሐሸ እምበር ካባኻ ዝኸፍአ ህይወት የብሎም ክሳዕ ዘለዓለ ደረጃ ይመሃሩ ካሊእ ገዲፍና ኣብ ከባቢና ኣብ ምምዕባል ዝርከባ ሃገራት እኳ ንመልከት ክልተ ብናፃ ይሰርሑን ይነግዱን ሰለስተ ስለዝኾነ ውልቀ ሃገራዊ ሃብቲ የጥርዩ ኣርባዕተ ማሕበራዊ ቁጠባ ይኹን ፖለቲካዊ ርእይቶታቶም ይገልፁ ሓሙሽተ ናይ ተቃውሞ መሰላቶም ዝተሓለወ እዩ ሽዱሽተ መለኽቲ ንተቃወምቶም ድሕሪ ምእሳር ብሕጊ ኸሲሶም ናብ ኣብያተ ፍርዲ የቕርቡ ሸውዓተ ህዝቦም እጫ በሊዑ ማይ ሰትዩ ይሓድር ስለ ዝኾነ ኣብ ምፅዋት ኣይነብርን ሸሞንተ ብናፃ ናብ ዝደለየን ሃገራት ዓለም ክበፅሕ መሰል ኣሎ ትሽዓተ ናብ ዕረፍቲ ዘየብሉን ዘይምኽንያታውን ውልቀ ህንጢታዊ ውግኣት ኣይግፈፍን ዓሰርተ ብሰንኩ መንእሰያትን ካብ ሞት እናመረፀ ኣብ ስደት ኣይነብርን ዓሰርተ ሓደ ኣብ ክንዲ ህይወትን ክብርን ዜጋታቶም ኪዱ እተን ተዕሪፋ ጥራሕ ስደዱልና ኣይብሉን ዓሰርተ ክልተ ዜጋታቶም ብጥርሑ ኣይሸቅሉን ዜጋታቶም ንምድላብ ሃብቲ ጀነራላቶም ኣይሸጡን በአንጻሩ እኳ ደኣ ምእንቲ ዝተሰደዱ ዜጋታቶም ይጣበቁን መሰላቶም ክሕሎ ከቢድ ዲፕሎማስያዊ ስራሓት ይሰርሑን ዜጋታቶም ናብ ሃገሮም ናይ ምምላስ ስራሓት የካይዱን እዚ ካብ ብዙሕ ብውሕዱ እዩ ብዙሓት ካብ ደቅኻ ብፍላይ ከዓ ኣብ ዲያስፖራ ዝነብሩ ነዚ ጨፍሊቑ ሓኒቑን ሒዙካ ዘሎ ምልኪ ኣብ ሃገርና ጥራሕ ኣይኮነን ለውጢ ብውሽጢ ዝመፅእ ኣምላኽ ዘምፅኦ ንጉስ ኣምላኽ ጥራሕ እዩ ዝልውጦ ካብ ዘይትፈልጦ መልኣኽ እትፈልጦ ሸይጣን ወዘተርፈ እናመሃሩ ከልዝቡኻ ይቃለሱ ነይሮምን ይቕፅሉ ድማ ኣለውን ንባዕላቶም ሓራ ክወፁ ዘይከኣሉን
ዘይክበቕዑን ስለ ዝኾኑ ድማ እዩ ከምኡ ዝብሉ ንባዕሉ ሓራ ክወፅእ ዘይከኣለ ድማ ምእንቲ ሓርነት ህዝቢ ክቃለስ ማለት ዘበት እዩ ብተወሳኺ እዞም ደገፍቲ ምልኪ ኩልና ብተደጋጋሚ ከም እንሰምዖም ዓዲ በፂሖም ክምለሱ ኣብ ዝሕተትሉ ዓዲ ኣብ ካሊእ ሃገር ብዘይረአ ሰላም እያ ዘላ ብላዕ ወስተይ ዘሎ ወዘተርፈ ክጭርሑ ንሰምዖም ቀሊል ጌርና ክንወስዶ ዘይኮነ ኣትሪድና ክንቃለሶ ዝህልወናን ዝግባአናን እዩ ባህላይ ህዝብና ዝሓልፎ ዘሎ ሓቀኛ ህይወት ብምዕፋን ምልኪ ክቕፅል ዝዓለመ ዝተወደበ ምንቅስቃስ ስለ ዝኾነ ድማ እዩ ኣብዛ ንነብረላ ዝተጠናነገት ዓለም ሰለስተ ዓበይቲ ውግኣት ክካየዱ ፀኒሖም ይቕፅሉ ከዓ ኣለዉ ሓደ ኤውሮጳዊ ውግእ ሩስያን ዩክሬንን ክልተ ማእከላዊ ምብራቃዊ ውግእ እስራኤልን ፍልስጤን ሰለስተ ቅርኒ ኣፍሪቃዊ ውግእ ዝዓበየን ደማውን ውግእ ኤርትራ ኢትዮጵያ እቲ ካብ ሰለስቲኡ ውግኣት ኣቐዲምና ክንሪኦን ከነውግዓሉን ይህልወና ዝብሎ እቲ ንዓና ንህዝብናን ንሃገርናን እንደገና ኣብ ኣስጋኢ ኩነታት ዘእትዎ ዘሎ ውግእ ኤርትራን ኢትዮጵያን እዩ ዘልዕሎም ሕቶታት እምበኣር ሓደ ብኸመይ ዝተለወጠ ይመስል ክልተ ኣብዚ ክሳተፉ ዝኽእሉ ተዋሳእቲ ኣለዉ ዶ ብከመይ ንምንታይ ዝብሉ እዮም እዚ ድማ ሓደ ካብቲ ዋና ክንሪኦን ክንካትዓሉን ዝግባአና መልሲ ክንረኽበሉ ዝግባአና ሕቶታት እዩ ናይ ሎሚ ርእሰ ወግዕና እዞም ናብ ዝተናወሐ ውግእ ከእትወና ሰሴፋቶም ዝስሕሉ ዘለዉ ኢሳያስን ኣብይን ዘመሳስሎምን ዝፈላለዮምን እንታይ እዩ ዝብል ብገምጋመይ ሓደ ክልቲኦም ኣብ ስልጣን ካብ ዝሓኽሩ ኣብ ውግኣት ይነብሩ ክልተ ንዲፕሎማስያዊ ኣፈታትሓ ግርጭት ቦታ ኣይህቡን ስለ ዝኾነ መፍትሒታቶም ብብረት ምፍታሕ ጥራሕ እዩ ሰለስተ ስለ ዝኾነ መንእሰያቶም ኣብ ሓዊ እናጠጠቑ ህድብታቶም የፅንቱ ኣርባዕተ ብዝተበላሓተ ኣገባባት ሰላማውያን ተቃወምቲ የፅንቱ ሓሙሽተ ኣብ ምጥፋእ ህዝብን ሃብትን ምስራሕ ውግእ ይሰማምዑ ስለ ዝኾነ ኣንጻር ትግራይ ኣብ ዝተኻየደ ኣጽናት ውግእ ኢድን ጓንትን ኮይኖም ተዋጊኦም ሎሚ ከዓ ህዝብታት ኤርትራን ኢትዮጵያን ከተሃናኽቱ ሴፋቶም ይስሕሉ ኣለዉ ሓሙሽተ ብዛዕባ ዝፀፍእ ህዝብን ሃብትን ክንዲ ቅንጣብ እተኣክል ኣይስምዖምን ኩሉ መሳርሒ ንመደልደል ስልጣናቶም ገይሮም ይወስድዎ ህዝቢ ንዓቶም ተጠቒምካ ትድርብዮ ዲስፖዘብል ኣቕሓይ ሽዱሽተ ክልቲኦም ንዕብለላ ስልጣን ቀርኒ ኣፍሪቃ ይመጣጠሩን ይወዳደሩ ሸውዓተ ክልቲኦም እናሰገደ ዘተግብር እንተዘይኮይኑ ስለምንታይ ዝብሉ ሰበስልጣን የብሎምን ዝፈላለዮም ሓደ ነጥቢ እንተልዩ ነታ ኢትዮጵያ ትበሃል ሃገር መን ተቆፃፀራ እዩ እዞም ንዕንወት ክልቲኡ ህዝብታት ናይ ክልቲአን ሃገራት ዝቀራረቡ ቀራናት ማንታ መራሕቲ
بقدامነት ንህዝብታቶም ቀፂሉ ንህዝብታት ቀርኒ ኣፍሪቃ ናበየናይ ዝተናውሐ ደረጃ ህውከት ከእትውዎ እዮም ዝብል ሕቶ ግምገማናን ሚዛንናን ከነንብረሉ ይህልወና እቲ ምኽንያት ንኸባቢናን ንዓለምን ዝዕድም ስለ ዝኾነ እዩ እቲ ውግእ እንተሰፊሑ ካብ ኢሳያስን አብይን ዝጥቀም መን ይኦም ብዙሓት ሕቶታት ከልዕሉ ዝኽእሉ ነጥብታት ኣለዉ ከምኡውን ኣስፊሕካ ርእቶታትካ ክወሃበሎም ዘለዎ ነጥብታት ኣለዉ ስለ ዝኾነ ንመእተዊ ዝኣክል دأمبر بزعباتي بعبيو أمنتا شجرة أتينا له بزوم كلت ملختي زتنتنا يكونن ثاني اشتي مأتويتي أبزو الدي اللهو كابز قتسيلو نتجزا كفوتيو حتوتات نتقريبو زي الحطوتات كنملس زسفح رئيتوتات كنبلو زقبعنا بوشتنا بخلتي انا هاجرات بخبابينا أرنا أفريقيا بتصلو عالم متحاز ون رئيتوتاتنا خنبلو زقبعنا ويكن كاتعلو زقبعنا لزخونة تسيني لكم تلسمعكمني يغني لي and تجزا خفوتي خم تزبلكو إدنا حافلنا بلنا نقصل ني عقباي هوست خجبري زنادي زلهم مو تعجستي نبرو لي اوكي سلازي زي انقدرنا عقباي في الصهايب كم تزبلكو ثلاثة أربعة بزخون له أبو أوشتي ثلاثة أربعة دقيق تقد فكمي تحري 4 دقائق كأخمل لسي نأتوتي قداينا انت واحدة بتن زقرب كون كل التسلسل حتوتات كن جمر نخيلنا تذي اللوجن بزح رئيتوتات كوهاب اللوزلو وسلزلو نفس الكف باراجراف بحطوتات كان الزغل سفاري توتات كوفي بزغل ايو الزغونة ابو اتينا بإيتوتاتنا نهار ثم مانتا مرحتي زبلكو بغلو السمامعنا تبتات سلزلوم كرايتيرياس نمن بايو وحدو أقريبا زلوخ جن أبوش تعتيخا حدا خابزي بمنتاي يفلق كالقوت السماء معلوم نتبتات كاللودو إلنا كنريهم زقبونا اللو أمودا تاون نابينا يستناوح درجة وكت كأتو يوم بالحتو كنريو زلنا سلزغونة نعون من اللاس بمسارتي ذرعي النازلون ني هاجرنا نتي ان هاجرات نخبابينان تواسعتي
ኣብኡ ክረኣዩና ዝኽእሉን ወይ ዝረኣዩና ዘለውን ምስ ህልዊ ዓለማዊ ኩነታት ብምዝማድ ክንሓትትን ከነቕርብን ንኽእል ዕቑባይ ወመምህር ዘሩ ብጣዕሚ ፅቡቅ ኣርእስቲ እንድዩ የቐኒየልና ነዚ ገዛ ከፊትካ ተማይጠና ዝገበርካኻ ትማሊ ኣብ ሕዋርሲ ድሕርቲ ናይ ዶክተር ታዲዮስ ኣኼባ ምውድኡ እዛ ጉዳይ እዚኣ ዝተላዒላ ነይራ በቶም ተሪፍና ዝነበርና ሰባት እንታይ ኣነ ከልዕል ብለለኹ ምእንቲ ነዚ ኣርእስቲ እዚ ዕሙቕ ኢልና ኣቲና ሳራድኣና ምናልባት ክሰፍሕን ወይ ከማን ጥርናፈ ክህልዎን ናይ ሓባር ከዓ ኣራድኣ ምናልባት እንተረኸብና ብምባልሲ ሕጂ ደፍነትሊ ዲክታተራዊ ስርዓት ኢሳያስ በቲ ከዓ ዲክታተራዊ ስርዓት ኣብይ እዚኦም ኣብዚ ዝሓለፈ 5 ዓመት ዝጀመርዎ ፍቕሪ ናብ ሕውነትን ልዕሊ ሕውነት ዝኸይድን ንምሉእ ህዝቢ ኤርትራ ረጊፁ ዝኸይድ ናይ ሰላም እማሜታት ህዝቢ ኤርትራ ዘይፈልጦ ዝኸይድ ዝነበረ ሕጂ ተመሊስካ ኢድ እንዳወጣወጥካ ከበሮ ናይ ውግኣት እንዳሃረምካ ሓንሳብ ስርዓት ክግልብጥ ሓንሳብ ወደብ ክሕዘአ እንዳበልካ ዝኸይድ ኣጋብ እዚኦም ሕጅስ ክልቲኦም ተራዲኦም ዶ ይኾኑ ነዚ ውግእ ዝኣትዎ ዘለውስ ወይስ እቲ ሓደ ተኸላኸላይ ናይ ኤርትራ እዩ ኣብይ ግን ክወርር ዝደልዩ ኣብዚኣ ናይ ሓባር ኣራድኣ ሃልዩና ክንከይድ ደስ ምበለኒ ነይሩ ምናልባት ተረዳእትኩም እንተኮይነ ተሕቶ ኣብዚኣ ምናልባት ብርሃነ ረዳ ትማል ከማን ተኻቲዕናላ ስለ ዝነበርና መፂኡ ርእቶ ተዝበላ ምስ የቕሬታ ከምኡ ኢሎም ሕታተይ ግን ክሰፍሕ ስለ ዝደለኹ ደኺምና ስለ ዝነበርና ትማሊ ኣብ መወዳእትኡ ካ ስለ ዘልዓልናዮ ልክዕ እሱ እቲ ኣርእስቲ እዚኦም ሲ ክልቲኦም ነዚ ህዝቢ እዚ ኮነ ኢሎም ከጥፍዎ ኢሎም ተላዒሎም ብምርዳእ ዲሬክትሊ ኦር ኢንዲሬክትሊ ማለት እየ ብፍላይ ከዓ ንህዝቢ ኤርትራ ኣብ መጥፍኡ ንህዝቢ ኤርትራ ኣብ ምጉስቋሉን ትሕቲ ባይታ ኣብ ምእታውን ግዲ ዘይብሉ ኢሳያስ ሕጂ ከዓ ንህዝቢ ኤርትራ ይኮኑን ዋላ ነቲ ሃገር ከማን ኣይግድሰኒን ምባል ኣብ ኩናት ዝእትዋ ዘሎ ድዩስ ወይስ እዚኦም ክልቲኦም ተባኢሶም እዮም ተፃሊኦም እዮም ሕጂ ስለዝተፃልኡ ኣብቲ ስምምዖም ዝገበርዎ ስለዘይርዳእናን ስለዘይንፈልጦን ስለዝተጠላለሙ ድዩ ሕጂ ኣብይ ወደብ ክወስድ ኣለኒ ናተይ ክገብሮ እየ ድብል ዘሎ ኣብዚኣ ምናልባት ኣራድኣና ሓደ ክንገብራት ደስ ምበለኒ ነይሩ ሞ የቐኒየለይ መምህር ዘሮ Thank you, Rabbi. Well, ጽቡቕ ሕቶ እዩ ምክንያቱ ሲ ትማሊ ኢሳያስን ኣብይን ሓደ ህዝቢ ኢና ውሽጢ ሓደ ህዝቢ ከዓ ፍልሊ ዘሎ የለን ኢሉ ከም ወቃዕ ከበሮ ከም ዝበልካዮ ብክልተ ኢዱ ልቡ እንዳሃረመ ኣብ ቅድሚ ህዝቢ ኤርትራ ፍሽኽ ኢሉ ዘይፈልጥ መዓዝ ፍሽኽን ፀሓቕን ወካዕካዕን እናርኣየ ክሳዕ ክንደይ ተፈሲሁ ከም ዝነበረ እዩ ዘርእየካ ንባዕሉ እቲ ህዝብና ከምኡ ዝኣመሰለ ርኡ ዘይፈልጥ ዓሚቕ ናይ ክልቲኦም ምቅርራብ እሞ ፈቐዶ ሃገራት ዓረብ ከይዶም ስልማት ምርካብ ብሰንኪ ፍታሕ ኣብ መንጎ ኤርትራን ኢትዮጵያን ገይሩ ተባሂሉ ኣብይ ስልማት ናይ ኣውሮጳ ወይ ናይ ምዕራባዊ ዓለም ምርካብ ዝኩሉ ክትሪኦን ከለካ ንዘለኣለም እውን ዝፋትሑ ኣይመስሉን እዮም ነይሮም ኣብ ውሽጢ እዚ ግን ህዝብና ከዓ በዚ ከእምንዎ ፈቲኖም ብፍላይ ነቲ ዝድግፎም
ብፍላይ ከዓ ነቲ ኣብ ደገ ዘሎ ኩሉ ግዜ ከምቲ ዝበልኮ ኣይበልናን ዶ ኢሉ ዝዕንድረሎ ከም ዝኣምኖምን ከም ዝስዕቦምን ገይሮም እንደ ዳንኬራታት ተገይሩ ኣብ ዓዲ ኣምሓራ ኣዲስ ኣበባ ድሕሪ እዚ ኩሉ እሱ ጥራሕ ዘይኮነ ህውከት ይገብሩላይ ኣለዉ እዞም ትግራይ እሞ እዚ ትግራይ ሰሜናዊ ሸነኽ ከይዓረፈ ስልጣን ናይ ኢትዮጵያ ምቁፅፃር ኣይከኣልን እዩ ስለዝኾነ ንዓኻ እውን ቶም ቀንዲ ፀላእትካ እዮም እዚ ሓቢርና ነጥፋ እዮም ብምባል እቲ ዝዓበየ ዝኸፍአን ደማዊ ውግእ ኣብ ልዕሊ ህዝቢ ትግራይ ኣካይዱ ኢድን ጓንትን ኮይኑ ካሊእ ምክንያታት ዝወሃበሉ ኣይኮነን ሕጂ ናይ ኣብይ ሰራዊት ናበየናይ ገፁ ይትኩስ ኣብ ዝሽገረሉ ዘሎ እዋን እሱ ከዓ ኩላ ፈንጢጣታ ኢትዮጵያ እትበሃል ሃገር በዚ ብኦሮሞ በዚ ብኣምሓራ ከምኡውን ህወሓት ብረቶም ንውግእ ኣልዓልዎን እቲ መስርሕ ክትሪኦም ከለካ ግን እቲ ዝቐረቦ ጉዳይ ክፍታሕ ስለ ዘይተኻእለ ናብኡ ዝወጣወጥ ዘሎ እዩ ዝመስል እቲ ሰራዊት ናይ ኢትዮጵያ ኣብ ልዕልቶም ህዝቢ ዝፍፅሞ ዘሎ ግፍዒ ቀሊል ኣይኮነን ይቐትል ይዘምት ከዓ ንብረት ይዘምት ልክዕ ከምቲ ኣብ ኤርትራ ዝገብሮ ዝነበረ ብስልኪ ይሓንቕ ብኻራ ይሓርድ ብጣይትን ብቦምባታትን ህዝብና ይቐትል ዓድታት የቃፅል ከተማ ኣስመራ ደርግ ኩሉ ኣብቲ ካምፖስታቶ ዝበሃል ዝነበረ ዓበይቲ ድኳናት ናይ ዝተፈላለየ ንብረታት ወርቁ ብሱፉ ሰዓታቱ ዩነይሚት ኣስመራ ዝፈልጣ ሰብ ክሳዕ ክንደይ ንብረት ነይርዋ እቲ ብሴራንዳ ተዓፅዩ ናብ መሬት ብመፍትሒ ዝልኮት ዝነበረ ምስተን ማክ ናይ ቀደም ናይ ኣሜሪካ ወታደራዊ መኻይን ዝነበረኦም ብሰንሰለት ኣሲሮም እናበጣጠሱ ዘሚቶም ገፊዖም ከምቲ ዝበልኩ ሓዲዶም ዘይገበሮ ነገር የለን ሰራዊት ኢትዮጵያ ኣብ ትሕቲ ዝኾነ ይኹን ኩነታት ኣብ ዝኾነ ይኹን ግዜ ወታደራዊ ዲስፕሊን ስነ ስርዓት ዝበሃል ዘይመሃርን ዘየተግብርን ገዕዘ ሰራዊት ብድፍረት እየ ዝብለ እዚ ኩሉ እናተኻየደ እንከሎ ሕጂ ንባፅዕ ንዓሰብ ምክንያት ብምግባር ሃገርና ውብጥ ውግእ ከካይድ ክዛረብ እንከሎ ወኣበይ ከይዱ ከምዚ ዝበሎ ኣበይ ከይዱ እቲ ኩሉ ዝተበፅሐ ስምምዕ ምስ ኢሳያስ ኣፈወርቂ ምክንያቱ ኢሳያስ ኩሉ ግዜ ዝብሎ ኢትዮጵያውነት ኤርትራ እዩ እቲ ዝዓበየ ሕልሙ ፔሪየድ ብኤጀንት ብምዃን ዝተበገሰሉ እዩ ብዙሕ ርክባት ዝተገብረሉ እዩ ብዙሕ ሓገዛት ዝረኸበሉ እዩ ስለዚ እንታይ ኣብ ውሽጢ እዚ ኢድ ናይቶም ካብ መጀመርቱ
ዝልእኩ ዝነበሩ ኣገልጋሊት ከዳሚት ሃገር ኢትዮጵያ ክሰርሑ ዝተቃለሱ ብፍላይ ኣብ ዝሓለፈ ልዕሊ 80 ዓመታት ናይ ዩኒፖላር ፓወር ኣብ ኣሜሪካ ምስፋሩ ኣሜሪካ ካብ ዘገደሰቆ ኣብ ከባቢና እስራኤልን ቀርኒ ኣፍሪቃን ስኻ ኢትዮጵያ ትቆፃፀራ ባሕሪ ኤርትራ እየን እዚ ብኸመይ ይሰርሕ ኣሎ ኢልና ከነልዕሎ ዝግባአና እውን ምክንያቱ እታ ዕቁባይ ዘለዓላ ሕቶ ኣስፊሕና ክንሪኣ ዝግባአና እዩ እንተ ክንብል ክንክእል ኣለና እቲ እንተታትና ከዓ ኣብ ሕሉፍ ታሪክና ኣብ ምንታይ ኣብፅሕና ከመይ ናብ ዝበፂሕና ዝተመርኮሰ ስለ ዝኾነ ስለዚ ኣነ ብወገነይ ክምልስ እንከለኹ ፃልጣ ናይ ክልቲኦም እዩ ጥራሕ ኣይብልን እዩ ብወገን ኢሳያስ ግብፂ ካብ ተኣቱ ሕጂ ስዑድያ ዓሰብ ተመፅዊትላ ኣሎ ከምቲ ቅድሚ ሕጂ ንክንደይ ዓመት እዩ 100 ዓመት ድዩ 9 ዓመት ድዩ ንክንደይ እዩ ኣብ ካሪዋን ዩናይትድ ኣረብ ኤሚሬትስ ዝነበረ ልጊሳ መተካእታ ኣትኣቱላ ምክንያቱ ስዑድ ዓረብያ ስትራቴጂካዊ ቦታ ኣብ ምቁፅፃር ብግዲኣ ምክንያቱ ሓይሊ ቁጠባ ስለ ዝኾነ ንቁጠባ ብትከላኸለሉ እትኽእል መገዲ ክትጥቀመሉ ብትኽእል መገዲ ንዓሰብ ትመፅእ ኣላ እንተ ደኣ ግብፅን ስዑድ ዓረብን ኣብ ዓሰብ ግብፂ ብኤርትራ ንበሎ ብጉዳያ ማለት እዩ ንሳ እውን ናይ ምቁፅፃሩ ድልየት ስለ ዘለዋ ምክንያቱ ስዌዝ ካናል ብዘይ ባብኤል መንደብ ወላ ሓንቲ ዝሰርሓላ ኣይኮነን ስዌዝ ካናል ወላ ሓንቲ ዝሰርሓላ ኣይኮነን ስለዚ ናይ ንግዲ ጉዳይ ናይ ህይወት ጉዳይ ከመይ ኢሉ ዝዕንክሊላት እዚ ይኣትሎ እንድሕሪ እዞም ዝበልኮን ሃገራት ኢንተርፌር ገብራልየን ኮይነን ብዛዕበየ ኣሜሪካዊ ኢድ ኣብ ክልቲአን ሃገራት ይሰርሕ እንተደኣልዩ ኣብ ጉዳይና እንታይ ይፃወት ኣሎ ክንሪኦ ዝግባአና እዩ ባህላ እየ ብካሊእ ሸነኹ ኣብይ ኣሕመድ እታ ኣብ ግዜ ውግእ ኣንጻር ትግራይ ትሕግዞ ዝነበረት ብቁጠባን ብመሳርሒ ውግእን መስኖ ናይ قوات السريع ናይ ሕመቲ معطيتن مسنقيتن كاب يونايتد عرب اميريتس كوين يقلقل سلزلو نسا يونايتد عرب اميريتس ولا من السعودية اي قادوا خاب كل امريكا زوصت سلزي كونت اقداو امريكا اب كلتيو بخمي يصاوتال لنا كنريو زغبانا ስለዚ መሚዛናን ከካብ እንሪኦ ዘለና ጉዳያትን ርኢና ኣምታክን ምናልባት ክንግምግም ንኽእል ንረብሖም ብዘውዕል መገዲ ክመርሑ ይኽእሉ እዮም ትውግእ ግን ዝያዳ ካብ መን ይረብሑ እዩ ስለዝኾነ ናበይ ገፅ ክዛዝውን ክንብል ንኽእል ማለት እዩ ስለዚ ኢድኩም ሓፍ ስለ ዘየብልኩም እቲ ጉዳይ እናስፋሕኮ ኸይደ ዕቑባይ ከምቲ ዝበልኩኻ ሕጂ ኸይድ ኣለኹ ድሕሪ 4 ደቂቕ እንተኾነ ይሓፅር ክምለስ እቲ ገዛ እንዳኣለኻዮ
أخيبانا مرحكا صناح سمع كان ندو عقباي بسعادة ها عقباي تصفاي. والله في الساعة اوكي اوكي الرايشي. اوكي اوكي ما بزرو. اوكي ثانك يو جايز اما كبرات حوات قريف النار لما مرزور امه نزا قداي نتوى ان ما يتقلا كم يمسلكم. ليش تيدو هو لبانة هو صبو غير كاوة. I think te abin isatin bahariatom te ናይ ዲክታተር ጠባያቶም ኣብ ስልጣን ናይ ምጽናሕ ሕልሞም ብዘይ ገለ መንጥርጥር ሓደ እዩ ኣብቲ ካራክተሮምፈላለዩ ኢሳያስ ከምቲ ንፈልጦ ፀዋግን ጨካንን ኮይኑ ብዙሕ ኣብታ ናይ ምስኡ ዝገበራ መጀመርያ ግዜ ህይወትና ሙሉእ ምስ ኣብይ ዝገበራ ስምዕ እዩ ክስሕቅን ከጣቅዕን ገለ ንሪኢና እምበር ከምኡታት ዝኣምሰለ ባህርያት የብሉን ኣብይ ብኣንፃሩ ቆልዓዊ ዝኾነ ጠባያት ኣለዎ ክሰኣል ይደሊ ክረአ ይደሊ ቀንጃሕጃሕ ይብል ከምኡታት ዝኾነ ባህርያት ኣለዎ ኣብቲ ናይ ስርዓት ናይ ግዝኣት ግን ክልቲኦም ዲክታተራዊ ስርዓት ጠባያት ዘለዎም እዮም ኣብ ስልጣን ናይ ምንራሕ ከዓ ብዘይ ገለ መለ ሓደ ዓይነት ባህርያት ሕልሚ ዘለዎም እዮም ምናልባት ናይ ኣብይ ትዕይናቱ ምናልባት ካልኣይ ግዜ ምርጫ ዝመፅእ ዘሎ ናይ ምራፅ ገለ እምበር ነዊሕ ዓመታት ዝኸድ ኣይክኾንን ዝብል እምነት ክህልዎ ይኽእል እዩ ክሳብ ሽዑ ግን ሽሙ ገኒኑ ተፈሊጡ ተኣሽሙ ንክኮን ይደሊ ኢሳያስ ግን ክሳብ መውቱ ስልጣን ዝገድፍ ኮይኑ ኣይልን ግን ብሓፈሽኡ ግን ኣብዚ ሕጂ ዘለዎ ግዜታት ከምቲ ዕባይ ዝበልካዮ ዘጠራጥር ዝበልካዮ ኣነ ተኣቲፎምኩም ዘለው ዝኣምን ምክንያቱ ዋላ እቲ ውግእ ምስ ተገብረ ቀዳማይ ወራር ምስ ገበሩ ናብ ትግራይ እውን ኣብቲ መንጎ ውግእ ምስ ተገብረ ምስ ፈሸለ ቀዳማይ ዝኣተው ንትግራይ ፍሽለት ዝገብረሉ ብዙሕ ግዜ ብዙሕ ነገራት ነይሩ እዩ ገዲፎሞም ነቶም ኢትዮጵያ ጥራሕ ይሕልፍዎም ነይሮም እቲ ዳሕራይ ግዜ ኣብቲ ውግእ ነኦም ቅድሚት የእትዎም ንሶም ብድሕሪት ኮይኖም ኣብኡ ብዙሕ ነገር ምስቶም መራሕቲ ናይቲ ውግእ ብዙሕ ፀገማት ነይሩ እዩ ግን ከዓ ኣብታ ትግራይ ንምጥፋእ ተኣሚዖም ስለዝነበሩ ግብረትዑ ከዓ ኣንሳሒቦም ከይዶም ነይሮም ኤርትራ ኣትዮም ሰራዊት ኤርትራ ኢትዮጵያ ከይዶም ተመሊሶም እንደገና ካልኣይ ከኣትዉ ከለዉ ካልኣይ ግዜ ከዓ ተሰሚዖም ከዓ ምክንያቱ ስቲል ዘይተወደአ ስራሕ ስለዝነበረ ከጥፍዎም ከዓ ናይ ግድን ከዓ ከም መደብ ተሰሚዖም ስለዝነበሩ ካልኣይ እንደገና ኣትዮም ከዓ ውግእ ከፊቶም ማለት እዩ ስለዚ እቲ ናይ ክልቲኦም ሕልሚ ተሰሚዖም ስለዝኽእል ወላ ተባኢሶም እውን ይዕርኦ ማለት እዩ ኣብቲ መጨረሻ ሰሓብ ዝገበረሉ እውን ብሙሉእ ተፅዋር ዝነበረ ትግራይ ኣትዩ ዝነበረ ብሙሉእ እዮም ኤርትራ ኣትሪፎሞ መካይኖም ኣይትበል ከቢድ ብረት ኣይትበል ጥራሕ ኢሎም እዮም ሰይዶሞም ንሱ ክምለስ ከም ዘለዎ እውን ሓቲቶም ኢሳያስ ከዓ ክምለስ ከም ዘይብሉ ከሊእዎም ክሳብ ክንደይ ባእሲ ይበፂሑ ብፍላይ ኣብቲ ልዕሊ ናይ ዛዕባ ናይ ምሕርነት ናይ ኢትዮጵያ ተኣሽሙ ብዙሕ ፀገማት ይፈጢሩ እንደገና ኣብታ ናይ ሳውዝ ኣፍሪካ ስምዕ ከዓ ንኢሳያስ እንኩሉ ስለ ዘይኮነት ታዚ ዓበይት መባእሲት ከዓ ኮይና ማለት እዩ ግን ተባኢሶም ከዓ ሕጂ እውን ወላ ተባኢሶም እንዳሃለዉ ነዚ ክገብርዎ ዝኽእሉ ነገራት ክሰምዑ ከም ዝኽእሉ ጥርጥር የለን ወላ ብሓባር ኮፍ ኢሎም ተሰምዑ እውን እቲ ናይ ክልቲኦም ጎል ክገብሮ ዝግብኦም ነገራት ኣብኡ ኮይኖም ስለ ዝናብኡ ክገብሮ ይኽእሉ እዮም ምክንያቱ ኣብይ ሕጂ ክልተ ነገር እዩ ንዓሰም ዝብል ዘሎ ሓደ እቲ ሙሉእ ህዝቢ ኢትዮጵያ ኣብ ትሕቲኡ ስለ ዘየሎ ወላ ኣምሓራ ድዩ ትግራይ ድዩ ተኻሊእ ድዩ ናይ ባሕሪ ዝበሃል ዓሰብ ዝበሃል ነገር ኢትዮጵያውያን ሕልሞም ስለ ዝኾነ ንዓሰብ ንባሕሪ ዝብል ዝኾነ ዘለዓል ሕቶ ህዝቢ ኢትዮጵያ ሓንጎፋ ኢሉ ስለ ዝቕበሎ ሳፖርት ክገብረኒ ዝብል እምነት ኣለዎ ስለዚ ንሳፖርት ምግባር ከማ እንተሕቶ ከልዕሎ ይኽእል እዩ ካልኣይ ነገር ወላ ውግእ እንድሕር ጀሚሩ እውን ወላ ንዓሰብ መይሓዛ ኣብቲ ውግእ እንድሕር ተገይሩ ኩሉ ሻዕቲ ናይ ደገ ሓይሊ ናይ እንድዩ ናይ ካሊእ ዓድታት እዩ ናይ ምትእታው ኣሎ ናይ ምትዕራቅ ገለ ነገራት ኣለዎ እምበኣር እንድሕር ዝውግእ ተቐብሉ እሞ ብከምዚ ተጠቐምሉ ዝበሃል ምስእታት ኮፍ ኢሉ ክዛረብ እንድሕር ዘይኽእል ኮይኑ ሕጂ ምናልባት ኣብ መንጎ ኣትዮም
نعلم هاجرات اليوم ولا نايين اليوم ولا كان ايتن هاجر اعتراف اليوم ابى طاوله خف بيلوم كل شيء عن السوق يتعوتنا عرق ዝበሃል ነገር ስለ ዘሎ ምናልባት ተዋረኹ ፊልካ ምኣር ክትጥቀምሉ ዝኽእሉ ናይ ዓሰብ ነገር ምግባር እውን ክኾነ ይኽእል ትምውጥዋጥ እምበር ዓሰብ ሒዙ ኮፍ ኢሉ ክትጥቀመሉ ዝኽእል ነገር ኣይኮነን። ስለምንታይ ወላ እንትሓዝዋ ብዘይካ ሰላም ገይሮም ክጥቀምሉ እውን ኣይኽእሉን እዮም። ስለምንታይ ንዕንቃፋት ብባሕሪ ድዩ መሬት ድዩ كل شيء تجمعات كلهم صغير بشكل زخون نقدر كتقوم له يخلون يوم سلذي جن أنا تو زورو خجمرو تين خيلو من أمانغو نعرف كنا نقدر كبي خيلو مو نقدر كحمي نقدر تقوم له خمس خيل نبت أولا مس إحنا نقدر نقدر كله يخلو سلذي خلطنا نقدر أبي زولات حدا نأيتوبيا حزبي صعب إن تمركب تخيل أي كأني تحلم من أي بحري نبت أولا خفيف الكام ما تقوم المجدي ንምርካብ ዝብል ርእይቶ እዩ ዘለኒ ኢሳያስ ግን ኣይኮነን ዶ ከምኡ ዝብል ዘዋጣውጥን ውግእ ዝኸፍትን ሓይል ረኺቡሱ ካይረኸቡን ባዕሉ ከፍቶ ስለዝደሊ ስለምንታይ ኩሉ ግዜ ኣብኡ ጥራሕ ክነብር ስለዝኾነ ከም ኩልና ንፈልጦ ውግእን ሰላም ተዘይልዩ ነብር ዝኽእል ሓደ ንባዕሉ ናይ ዝሓለፈ ስውኣት ኣይተነግረን ዓብዪ ሕቶ ኣሎ ወላ ሓቲት ኮፍ ኢሉ ዝሓተቶ ይሃሉ እምበር ኩሉ በብገዝኦ ኮይኑ ዕርምሩም እዩ ብዛዕባ ጉዳይ እዚ ካልኣይ ከዓ ሕጂ ትውግእ ተራዒሉ እንተው ሓደ ገለ ዓመታት ክወስድ እዩ ክሳብ ጠጠው ዝብል ክሳብ ሓደ ሰብ ዝኸውን እሞ ከዓ ሰራዊትና ወጋዒትካ ውግኣት ጌርካ ከኣነ ናይ ስልጣን ምንዋሕ እዩ ማለት እዩ። ስለዚ ብደረጃ እዚ ወላ ኮፍ ኢሎም ተየሳምዑ እቲ ሰላም ዘይምርካብ ንክልቲኦም ጥቕሚ ኣለዎ እዩ ዝብል ብዝክልቲኡ መንገዲ ካልእ ሳልሳይ መንገዲ ከምቲ ኩሉ ሻዕ ንብሎ ምናልባት ስኻ ወላ ሻይ እውን ክልቲኡ ዝብሎ كل جديد تناي بحري تناي دق حيلي كل شع كنسحتي بنان عبي جدا لو نخلتيهم كسامع دخول نقدر نقبره خليو وهنياتو حالة الجزيون السعودي العربيان هذا نقدر نقبروه كمان نقبروه ناي أحسن ذهبهم خندي جنزب تخفيليو دحركابو خب عسب كابو يوم تمالي سراوي ناي سومالي خون سرمان ناي تبقى خون የመን ከይደው ዝዋጉ ነይሮም ሰራዊትን ንውጣን ማለት ነው። እኔ ሲያስ ባዕሉ ናይ ባሕሪ መርከብ ሀና ኤርትራን ዝማለሳ ነይረን የመን ዝወስዳ ነይረን እዚ ዓቢ ስምዕ ነይሩ ክስራሕ ስለዘይከኣለት ናይ የመን ግን ፈሺሉ ማለት እዩ። ስለዚ ብትደገ እውን ዝግበር ነገራት ሳልሳይ ነገር እውን ክህሉ ይኽእሉ። ስለዚ ከም ባህርያቶም ግን ኩልና ንፈልጦ ንሱ እዩ። ግን ኤኒታይም ግን ከዓ ክዕረቑ ከም ዝኽእሉ ምክንያቱ ኣብ ስልጣኖም ዘፅንሕ ነገር እንድሕር ኮይኑ ዝኾነ ስምዕ ገይሮም ክቅፅሉ ከም ዝኽእሉ ክዕረቑ ከም ዝኽእሉ ጥርጥር የብሉን። ብዓይኒ ከምዚ ገለ ክሪኦ ዝኽእል ይቐኒየለይ። ብጣዕሚ ፅቡቕ ፅቡቕ ክቡር ሓወባይ ትንታኒኻ ብላልባት ሰብ ኢዱ ስለዘይልዓለ ኣነ ንስኻን በታ ጀሚርካ ዝፀናሕካ ስኒት ክንከይድ እሞ እንተኣተውና ንምባል ሕቶ ክልዕል ንወጥሪ ንገለ ደይኮነስ ንምርዳእ ማለት እዩ። ሕጂ ካብቲ ኣገላልፃ ይኹን ዝፀንሐስኒ ኣብይ ኣብ ኢትዮጵያ ኣብ ክንደይ መዋጥር ሽግር ከም ዘሎ እቲ ስርዓቱ ማለት እዩ እንድዩ በዚ ነታ ትግራይ ኣይተቋፀላን ዋላ ዝኩሉ ውግእ ኣካይዱ እንከሎ ኣብቲ መራሕቲ ትግራይ ዝረአ ዘሎ ምክፍፋላት ወጥሪ ዘሎ ክሳብቶም ዓበይቲ መራሕቲ ዝበሃሉ ዓዲ ገዲፎም ሃዲሞም ኣለዉ ዝበሃል ሓደ ንኣዲስ ኣበባ ሓደ ንኣሜሪካ በቲ ነታ ኣምሓራ ትበሃል እቲ ካልኣይ ዝበዝሐ ህዝቢ ናይ ኢትዮጵያ ዝዓበየ ብመሬት ከዓ ምቁፅፃር ስኢንሉ ዘሎ ዋላ ኣብ ኦሮምያ ከማን ሰላም ዝበሃል ዘየለ ብተዘማዲ ገለ ሰላም ኣሎ ዝበሃል ኣብቲ ኦጋዴን ሶማልያ ወኣብቲ ክልል ዓፈር እምበር ኣብ ኩሉ ውግእ ኣሎ። ሕራይ እዝስ ኣብስ ንስርዓቱ ንኽብል ህዝቢ ኢትዮጵያ ምናልባት ገለ ቀይሕ ቀጠልያ እንትሃቦ ንገለ ቁርብ ዓመታት ውግእ ከፊቱ ክኸይድ እዩ ዋላ ክኸስር ድዩ ዋላ ክዕወት ድዩ ተተዓወተ ሕጂ ናለ ወደብ መሊሰልኩም መበል መመሳመሲ ክኸውን ይኽእል
تزي تعود فكينا المبالغ خو خل مالتي قال عمتات كتصانح اصلا زغل ግን بوني ኢሳያስ ግን እንታይ ሽግሮ ኣሎ ኣብ ኤርትራ ህዝቢ ኤርትራ ኣብ ትሕቲኡ ቆሪኑ ደቂሱ የካይድ ኣሎ እንታይ ትረት ወይ ከማንሲ እንታይ ዘዋጣውጠሉ ወይ ከማን ሓደጋ ንስርዓቱ ስለ ዘሎ እዩ እሞ ናብ ውግእ ከምርሕ ኢሉ ክኸይድ ምናልባት እንተ ኣብኡ ሓሳባት ኣሊኳ ኣባይ ክትቅጥላ ትኽእል ኢኻ ኢሉ እኳ ደበለ ኣሎ ዳዊት ኣስጎዶም ሕጂ ግን እንተሊኳ ኣባይ ሓወይ ክትቅጥላ ትኽእል ኢኻ እዚኣ هو ولا حنت تفرح النجار يلا الناس هذا الجزء جن اتي ولا اي هلو ولا خفت يدله اتي نمقرب نمكلخال هجي نمكلخال لهم لاعب زلو حسب سراويتات قالوا منورات كيدو سراويت سيدبلو هجي تابي سي ኢትዮጵያ ተወረና ሌላ ተዘላ በቃ نمكلخال يلي اتي زلو هجي بورق دليت سنزلو ግን እቲ አንረስ ዝኾነ ነገር እንድሕር ሊኾነ ኤርትራ ወላ ብትድፋዕ ኸይሎም ኮፍ እንትሕሎም ዝኾነ ወላ ጾልካ ተክቶ ቢልካ ነገር ትራሊ ኮይኑ ነቲ ኩሉ ሻዕ ዝብልዎ ነቲ ህዝቢ ንምሓዝ ነቲ ህዝቢ ንምስባሕ ድካ ርአ እንደዚ ኩሉ ተቋማይ ነበረ ምሰራዊና ኢሉ ክንደይ ገዲፍና ዝኸደ ተቋማይ ሪኻ ንድኻ ሕጂ ጀስ ፖለቲካሊ ተኣሽሙ ናቱ ፖለቲካል ተኣሽሙ ንግባር ዘይኮይኑ ዘፈርሕ ነገራት ስለ ዘለዎ ኣይኮነን ካልኣይ ነገር እቲ ናይ ትግራይ ነገር ከዓ ኣሎ ድሕሪ ሰላም ዘይልዩ እቲ ናይ ትግራይ ጉዳይ እውን ኣብ ሰላም ክመፅእ ኣይኮነን ድሓር እቲ ናይ ትግራይ ነገር ሰላም ተዝመፅኡ ተፈቲሑ ከዓ ኩሉ ሻዕ ተፈቲሑ እቲ ናይ ትግራይ ጉዳይ ግን ኩሉ ሻዕ ትረቲ ንኢሳያስ እውን ሕጂ እኳ እቲ ንሰምዖ ዘለና ይራኸበሉ ወያነ ዶ ገለገለ ዝበሃል ነገር ኣሎ ንሱ እውን ናይ ግድን ረክብ ከም ዘሎ ርግፅ እዩ ምክንያቱ ሓልዩ ዘይኮነኒ ወያኔ ወይ ከዓ ንክምለሱ ወይ ስልጣን ንክመፁ ዘይኮነ እዚ ዲሞክራሲያዊ ዝኾነ ምንቅስቃስ ጌርካ ንስርዓት ምቕያር ኢሳያስ እቲ ሓደ ካብቲ ቀዳማይ ዝቃወሙ እዩ ምክንያቱ ፓርቲ ህዝባዊ ግንባር እዩ ነቲ ህዝቢ ጨርሹ ሕቶ ንኸይገብር ከም ዘይንቀሳቀስ እንዳኣተርካ ድዩ እንዳፈራርካ ዘሎ ሕጂ ወያነ ፓርቲ ከዓ እንተ ነቲ ፖለቲካዊ ኣብ ትግራይ መላዓል ዘሎ ጥሒሶም እንተ ንወያነ ኣውዲቖም ካልእ ዲሞክራሲያዊ ዝኾነ ነገር እንተ ኣምፅኦም ንኤርትራ ከዓ ዓብዪ መልእኽቲ እዩ ምክንያቱ ንሪኦ ኣለና ትግራይ ከም ተዳሚዮም ዝዛረቡ ወላ እኳ እቲ ብስምዕ ይብፅሑት ዘወላት ዝብሉ ዘለዉ ጉዳይ እውን ኣብ ሰላም ክፍትሕዎ ይኽኣሉ እምበር እቲ ህዝቢ ከምዝላይ ይዛረብ ከምዝላይ ሰላማዊ ሰልፊ ዝገብር ኣኸባ ይገብር ገለ ኣሎ ስለዚ ነቲ ስርዓት ወያነ ኮንትሮል ገይርዎ ዝነበረ ካብ ላዕሊ ትሒዙ ስጋብ ናይ ዓዲ ጭቃ ካይተረፈ ቋጢርዎ ዝነበረ ክፍርስዎ እዮም ዝፅዕሩ ዘለዉ እቶም መንእሰያት ይኹን እቶም ዲሞክራሲያዊ ምንቅስቃስ ዝብሉ እዚ ግን ኣብ ኤርትራ ከዓ ክህሉ የብሉን ስለዚ ክዕወት የብሉን ስለዚ ምስ ወያነ ርክክብ ጌርካ ነቲ ተኣሽ ምግባር እውን ሓደ ተመሳሳሊ ናቱ ዕላማ ስለ ዝኾነ ዘሎ ግን ከም ዝበልካዮ ዘፍርሖ ነገር ኣሎ ስለ ዝኾነ ዘይኮነስ ሰላም እንተዘይልዩ እቲ ህዝቢ ብዛዕባ እንታይ ክዛረብ ብዛዕባ ውግእ እዩ ዝዛረብ ብዛዕባ ሃገር እዩ ዝዛረብ ብምሉኡ ኣብ ደገ ዘለዎም ክጭ ዝኹን ከምታ ዝበልክዋ ዝሓለፈ ግዜ ውግእ ምስ ገበረ ምስ ሰራዊትና ኢሎም ክንደይ ተቃወምትና ዝብሉ ክንደይ ከይዶም እዮም ወላ ብዙሓት ይኹኑ እምበር እቲ ህዝቢ እውን ብዛዕባ ሃገሩ እቲ ኣብ ሓንጎልና ዘሎ ነገራት ሃገርካ ተወሪሩ ሃገርካ ከምዚ ኮይኑ እንድሕ ተባሂሉ ብዙሕ ነገር እዩ ዝመፅእ ነገር ስለዚ ነቲ ኢሞሽን ናይቲ ህዝቢ ንምሓዝ ኢትዮጵያ ወላ ተክቶ ጎቢላ እንተገይራ በቃ ውግእለና ኢሉ ነዚ ሞመንት ገልተ ኣሽሙ ጥቀመሉ ስለዝደሊ ዝብሪቶ እዩ ዘለኒ ወነለይ ብጣዕሚ ፅቡቅ የወነለይ ክብርሓው ዳዊት ኣስገዶም ናባኻ ክብርሓው አንሚት ግበርማ Hello. مرحبا. Thank you عواي. Thank you. Okay. أنا سأقول لهم صبون ديو أنا كالي فليز ولا الرأي لني سدما نتايني مالتي وج وروج كل زيتات لكاسي معي حجة التاري له أي قمة ثانية
أبي خورنا ويكاد حد خورنا تايبال كجبر دخل ذلوا أي مثلا جن أنت أنا سكا كم ذقول له هتكون تريو أنا تنقر أسفح بسفح فريد دلي كم تاني جمر سكا كاب تشحن عسى تشوعاتن أبتمود داتا مجمع أنت داريخمو أب تايبال مدرخ زموسو وعلى دكتور بركات من قد تاسين لبال نايجو هذا تايبال دنبره جاتهم دنبورو مسام حارو خوينهم بحد نكون زبل تايبال تقاتيشو قدمي ناي شين ناي عسى ناي كلتشن عسى شومنتن قداي دحريو أبتجيتي دحري ناي تايبال ممات مالتي أبتجيتي نعو تايبال كوينو وتي نسو أسكيتو نسو ممرحي مأتوينيو دحريو أت كنفولتو دلنا ساعات زسي إساسن أبينسي انتاي دحر بايتهم انتاي قعزهم كام انتاي دوغوس يوم كنكلالنا أبنت إساسي كلها نريو نيرترا زيد اللي نهزبي إرترا زيد اللي دعي خو دلو تجمرات حزو أصناتي دامبر هاناتي زي كونه مخانوسي كلها نرينا نزي زي ردا تداهليو تايد بهالي سلسي إساس حجيب زعبا إرترا على سلنا وكاخبللنا انت دا خوينو مندري كوب نصبت دا خوي ناسي كاب بعراي صباح نركب لنا محلاب طرحي سلسي إساسي جزار رسول نزهاجر زياسي كسنتها زتبجسه كم ذي هلاونتها خجبرا زتبجسه حيل مخانوسي بيستفعل عليه جوابات بعل بعلوين بزبولو أبرهلنا نجرنا أبخي سي سلطان حزب إثيوبيا دي جيبوه بمريكانا حزب إثيوبيا دي ملسك تكوز جبوه يتمختلو زنبري يتمختلو الجسكا بعلي ماماتو دحريت كلتشن 10 شوعاتن زنبره غزي خساب كلتشن 10 شومانتن زمص يمالالو سيوم نيرم اديس ابا اسمرا ناتهاله بحريا ناي على امريكا زمصي السدما تلوخو نيتوبيا خمرح زي كونه نتي زنبره اف دغن اساس نخو خوفتلو طحي اتي بملس تخلعه اف دغه نسو نخو خوفتلو نيتوبيا الحمد لله غير تايبال قادبلا زنبره او تايبال مغباري نيرو حجي ابز ساعات زي ابين اساسن كباسيوم ويتبايسوم زبحال نجر تداهليو ترشك حلم طرح سنتاي ابي مساسي ناي تي علامه ناي اساياسي لوخنا اساسي ابي ناي توبيا مرحي بوع كوينو ايكونن ماشي سيزي اسيحنا خنريو زلنا غداي وساني اب قرن افريقيا زلو وسانيو انتاي كغبرالو كمي كغبرالو زهقن وكازوسن اتي ناي حدش مغزاتو حاجه طرح كليل اذا هاجرزيا كم مجمره ابز غزو زخطونا كلو تقاليسنا داسيرنا منبري هاجر كنكون زغبانا زخلونا نساتو سلامتا كطف سلد كاب انجليز جميركا اكلتا خماقلنا تدحريقا بعد امريكا الماني ابزيد لنا تايد بحال فيدريشنات يومنا مالك زيد ماني علامهم نايزل عالم تقومهم سلازكونه طرحي احنا قلنا تقاليسنا خاني حزب ارترخا تعويتو قن اوشتو قرب بحخلاص لزنبرو فحفحلو مالك فحفحلو ولكن زنبرنا تايد بحالات كمان اي تقالسنا كن اقوى اي كالنا كسي جبرا حوت هسينا عنا تايد بحال قرر تب حرتنا خوينو انت سمفنانا خوينو كساب حجين نهلنا تايد بحال سيزا ابساعات زينا عنا سي حجي ولا دي بعل عصب بعل السعودية تقورو اذا الله قال هجي سعودية سانتيم كأي حاجة تقفلين يعني سعودية نتي زنبرنا كلتشين 10 شومونتن كنت تقانا برو زنبرد بمن تلاقا
أكلنا أمريكا خوينا تلاقنا تقول له زخفل دنبر 3 مليون كتكفل قال ملد بهال دنبر بيدا زرنا سعودي أزمة نا أمريكا كسر حجي نحنا أبتن تبلنا زخونا نجرسي نحنا نوسنو أبز وسنو وإساس وسنو أيقوننا حجي تريفاتو دلا إساس زجبرا دلو أنت مسحتارنا وجن مسحتارنا يتايد بهالن نتزولو سراويتنا تريف زولو سراويتنا نعو الماما جركا فيكا أب حادي عقما زي بالله كتمل زي تخل دخن في إرتران مشتار تمزي إرترا فتير كادما زلزل عجينا بعال سعودياتات قلمالتات جركا أنا أبي نجزيو خصاب زغسن أبي ناي بحر رخيب كان لقات باهلو بناي سعودية إذا بلو سعودية خم كراي تخاريط جركا أبي دما بناي سعودية رئيسين ما تشوف نبحرنا ودب كتقوملو نجزي يتايد بهالجبر كابو حالف جن حجي ذكاء دلو كلها ناخن عزبو دلنا خنردو دلنا كمي جركا أبسجنا إساس هاجل جلومي نمعرب نزوم تايد بهالا هاجل جلومي ساب حجي تادليتهم جيرلومي الداخمينا نجيجنا هزبي أترا الداخمو أبغود يسور الله هفتم هزبي أترا إنه للكا أبدخا تسوى حلو هذا أنا بانكا صرح كله 5 إن كان بركابيتانا إثيوبيا كاب إرتاينيو كابتن 13 تقلاي زاتات ترجع 4 حمشتن انتايد بهالينيرو تزبب زحتسي كاب إرتاينيرو كله إساس كله زي ودبنا نتقومولو ولا كلمة لنا نتقومولو كله بارالايز جيرو كله نريال لنا إساس هجسي نعانا سي صبو كم صالنا إلا انتاي باقن جبزا ساعات زيانعو كزريلهم ولا تي نايف نيشن كمان كسار حجسي إنا رأيو لكا نصا مسوسات هاجرسي ككاتات اللي قبايو يتي قفعتات زنبرا بإرترا كله يري فولتويو شلل نابولو ناسو إلكا تيجا تايبال غيرنا لنا نالكاسو إلكا تايبال كبرسل حسازي نحنا آسفحنا نرأيو ساعات زي نحنا حادي طرنوف زخونه حايلي فترنا كمي جرنا زغيا زخي قدمنا غيا لنا كمي جرنا كنقطمو هاجرنا كنوكل كم نخل كنراقص كنكل علنا صار حجي حدا نهاجر كوكل يزبل حايلي يلل چاو طرحنا خنل صريحنا اذي نحنا باور اوف اتورني ناي ايرترا مننت كنقبل كنكل علنا اذا خا انت دا ما بحكي تايبال كوينا صفوف بوليتيكا حزنا ولا بوحدات كيرنا كمان كنغبرو نخرينا اي تخال اندماني ولا جنزب اواتينا كمان ولا ناي وصاي عالم دلو تايبال كنغبر نخرا تخونه مهرات اللونا تتسيوم يغبرو اخوليو كاو حالي فقن حجي نحنا خد هاتصص كنكلالنا دربا تايبال غيرنا سي حبز ساعات سي حنت تايبال كوات انا كلني نعانا جبرنا دولو أبقرنا أفريقيا دولو كاب ناي إيجاد علامة جميركا كساب حجز خيد دولو السيو ارتاعت بحال هاجر آي تدلين يا أبقرنا أفريقيا كيريد جزيتات تاريخنا خنرسع تزي كوينا كاو تبقسي بروي كابتن 3 هاجرات نحنا هنا تاريخنا شازي كابز زين بقس ببرت سعرنا يو أبوليتيكا أنت طلعنا لنا بوليتيكانا نصفف كما يجرنا أب حدا تكور زخونة هاجراوي تايد بهالجرنا سراويتنا كما يجرنا تسفان هوبو شيء زلوا سراوي تسفان هوبو كما يقولوا إمبيبل حزبنا وين تسفاهمنا مسحبنا كتسيو إحنا زي أنا خنقبل نخل زي نسرح الله زي أود حنكم وديالو شغلنا الله يكبر حاو داوي تسكرم ناس تنتانقة حجون إيد حفظ بلس لزير لاي قلوت ምናልባት ንኽንረዳእን ንኽንማየጥን ብምባልሲ ሓደ ሓበሬታ ከም ዘለኒ ካብቲ ዝረኸብኮ እዚ ዓሊ ህንዲ ዝብል ናይ ሚድል ኢስት ተንታኒ ነታ
حجي حسب مسعود عربيا تواهيب له بليس زبل قال حصوت في بلا اب سعود عربيا كم زبال يلن زيا حنتي ناي كينيا مغازين زوصاتيا دحريو خا اتا ناي ذا ሶማሌ ላንድ ከዓ እንደገና ሓንቲ መጽሔት ከዓ ከምኡ ደጊማቶ ካብ ስዑድ ዓረብያ ዋል ሓንቲ ዝወፀ የለን ከምኡ ዝበሃል የለን ናብ ስዑድ ዓረብያ እቲኣ ኣብ ኬንያ ዘውፅኣቶ መጽሔት ከዓ እቲ ዋና ናይታ መጽሔት ብሎ ነይሩ ሂዝ ሲምፓታይዘር ናይ ኢሳያስ እዩ እምድሩ ሞሸርሐ ከይኮነ ኣይተረፍን እዩ እምበር ሓቅነት የብሉን ዝብል ነይሩ ግን ኣብቲ ኣርእስትና ንምምላስ ዳዊት እንተዳ ፈቂድካ ክትምልሰለይሲ እዚ ሕጂ ዝካየድ ዘሎ ውግእሲ ናይ ኢሳያስን ናይ ኣብን ደይኮነስ ናይ ኣሜሪካ እዩ በታ ኣባህላኻ ኮይኑ ድርዳእኒ እንታይ ጥቕሚ ኣለዋ ኣሜሪካ ካብዚ ኩናት ክልቲኡ ገይሩ ኤርትራ ናብ ኢትዮጵያ ንክትምለስ ማለት ድዩስ ከምኡ ዝብል ኣብ ናይ ኣሜሪካ ፖሊሲ ኩሉ ይኽእል ኢልካ ስለተሓስብ ዲ ዳዊት እቲ ታሪክና ርዳእና እንድዮ ኣሜሪካ ዝገበረቶ ወይ እንግሊዝ ዝገበረቶ ኣብ ኤርትራ ህዝቢ ኤርትራ መሰሉ ንኸይረክብ ኣብቲ እዋኑ ዝገበረኦ ሸርሒ ምስቲ ዝነበረ ኩነታት ኣዛሚደ ክሪኦ ከለኹ ሕጂ ግን ኣብዚ እዋን እዚ ኣሜሪካስ እንታይ እዩ ጥቕማ እዚ ክልቲኡ ህዝቢ ተዋዲኡ ተጣፊኡ ዝኩሉ መንእሰይ ጠፊኡ ኤርትራ ናብ ኢትዮጵያ ንክትምለስ ድሌት እንታይ ጥቕሚ ኣለዋ ዳሕራይ ኣሜሪካ እኮ ተደልያቶ ነቲ ቀይሕ ባሕርስ ሕጂ እውን ትጥቀመሉ ኣላ ኣብ ትሕቲኣ ዘሎ እዩ ብዓሰብ ካብ ጅቡቲ ኮይኖም ክቋፅሮ ዝኽእሉ ኣብ ኢትዮጵያ ስለ ዝኣተወ ቀይሕ ባሕሪ ኣሜሪካ ዝሰኣነቶ ክምለሳ ይኽእል እዩ እንብሎስ እንታይ ክህሉ ስለ ዝኽእል እዩ ፈቃደኛ እንትኾንካ እዩ ዳዊት ኢዱ ዘለዓለ ስለዘየለ ከምልሰልካ ክእል እያ ግን መጀመርያ ክሓተካ ደሊ ራይሽ ሕቶይ ድማ እንታይ መስለካ 1952 ዓመተ ምህረት ነፃነትና ግባአና እንከሎ መን ይኸልኪልና ኣቦይ እብራሂም ሓጂ እብራሂም ኮኒ ኣብ ኒውዮርክ መፅኦም እንታይ ይበሃል ዝዘርግሕዎ ጉዳይ ኣብ ፌደሬሽን ከእትውናሲ ድሌትና ድዩ ስለንታይ ኣትዮሙና ጃትም ደለለ ትኽእል ክምልሰልካ ዲኻ ምስን ካልኦት ነፃነትን ዝወሰዳ ሰለስቲአን ኣብ ትሕቲ ጥልያን ዝነበራሲ ስለንታይ ንዓና ከሊኦምና ኣነ በቲ ዝመስለኒ ብክልተ ሸነኽ ክንሪኦ ንኽእል እንዲና እቲ እንግሊዝ ዝገብሮ ዝነበረ ሸርሒ ኣብ ኤርትራ እቲ ሎውላንድስ ምስ እቲ ምዕራባዊ ሸነኽ ምስ ሱዳን እቲ ከበሳን እቲ ምብራቃዊ ሸነኽ ከዓ ምስ ኢትዮጵያ ዝብል ናይ እንግሊዝ ዝነበረ ብምሉኡ ጎስጓስ እቶም ኣብ ኤርትራውያን ዝብሉ ዝነበሩ ከምዚኣ እንተተገይራ እታ ኤርትራ ከማ ንብድሕሪ ሕጂ ኣይክትህሉን እያ እንደገና ብዓብኡ ከዓ እቶም አንድነት ዝብሉ ዝነበሩ ከዓ ሓይሊ ዝነበሮም ብኢትዮጵያ ተዓስኪሮም ወይ ከማን ተመልሚሎም ሓይሊ ዝነበሮም ስለ ዝነበሩ እዚ ኩሉ ኩነታት ዝረአ ስለ ዝነበረ ኣብ ውሽጢ ኤርትራ እሞ ሃይለ ስላሴ ከዓ ንኣሜሪካ ቤዝ ክህቦም ስለ ዝተሰማምዐ ኣብቲ ናይቲ እዋንቲ ዝነበረ ኣነ ግን ህዝቢ ኤርትራ ክጭቆን ኣለዎ ህዝቢ ኢትዮጵያ ክሓልፈሉ ኢሎም ዝገበርዎ ኮይኑ ፖለቲክስ እዩ ኮይኑ ዝስማዓኒ ናይቲ እዋንቲ ፖለቲክስ ዝነበረ ሕጂ ግን ናይዚ እዋንና ንሕናስ ነቂሕና ኣለና ንሕና ነቂሕናስ ፈሊጥናስ ተቃሊስና ህዝቢ ኤርትራ ዝተቃሊሱ እሞ እዚ ፖለቲክስ ናይዚ እዋን እዚ ከዓ ከመይ ገይሩ ይኸይድ ኣሎ ንፈልጥ ስለ ዝኾናስ ዲ ኣረዳድኣና ከመይ ክኸውን ኣይሆፕ ብመሊሰልካ ክኸውን ተስፋ ገብር እያ ፅቡቅ መሊስካ ኣለይ እቲ ናይ መንካ ትብሎ ናይ እንግሊዝ ዝበልካ ኮኒ ብሩህ እዩ ነይሩ ኤርትራ ከምዘየላ ንምግባር ሓደ ክፍላ ናብ ሱዳን ሓደ ክፍላ ካብ ኢትዮጵያ ንሳቶም ካልኣይ ሃይለ ስላሴ ሲ ወላ በቲ
ሂስቶሪካል ማቴሪያሊዝም በትዝ ነበሮ ሓደ ናይ ንጉሳዊ ዝኾነ ናይ ብሔር እንታይ ይበሃል ዳእምበሪ ሃገር ክገዝእ ዝኽእል ኣይኮነን ከምቲ ኣቦታትና ኣብቲ ሽዑ ዝነበሩ ዝገልጹልና ኸመን ሃይለ ስላሴ ገዛ ርሱሲ ኣነሲ ኣብቲ ናይ ምኒልክ ስምምዕ ኣብ ናይ ውጫሌ ይሕሸኒ ዓዲ ሃገር እንታይ ይበሃል ክገብር ኣይኮንኩን ኣነ ኣብ ዘየድልየኒ ነገር ካኣውቴል የድልየኒን ኢሎም ይብሉ ማለት ኣቦታትና ዝገልጹልና እቶም ኣሽሽቲ ዝነበሩ ሽዑ ዋላቶም ኣብቲ እንታይ ይበሃል ዝነበሩ ኣብቲ ሰዓት እቲ ንዑ ድዕገብዎ ሃይለ ስላሴ ተዓዲሙ ንኣሜሪካ ዝመፀሉ 1962 ክልድዩ 63 ማኒፌስቶ ዝነበሮ እዩ በዚ መራሒ ፕሬዝደንት ነበረ እዚ ማኒፌስቶ ላይ ታቲ እዚ ተላበርቱ ዳ ኖ ኣብ ኣሜሪካ ነበረ መራሒ ናይ ኣሜሪካ መራሒ ዝነበረ روزفلت نيرو روزفلت نيرو ሳንክልተን እስተይ ተቀተለ አሳሲኔት ዝኾነ ጀነፍ كندي مالك كندي دوري كندي عارف كندي روزفلت يلي شعور عراد عن ያ ኣብኡ ምስ መፀ እዩ ተፅዕኖ ተገይሩሉ ተጉዳይ ዓና ስለ ዝኾነት ክትሕዛ ኣለካ ክትቅበላ ተባሂሉ እዩ ይብሉ ቶም ዓበይቲ ኣረብቶት ዝነበሩ ዝዕለሉና እዩ ኣብቲ ሰዓት ኣብቲ ግዜ እዚ ኮይኑ ሓር ንመጀመርያ ግዜ እዚታት ክገብሩ ከለዉ ቃኘው ስቴሽን እሱ ዝሃቦም ኣይኮነን ሃይለ ስላሴ ዝሃቦም ኣይኮነን ሓንቲ ክሳብ ሕጂ እውን ኣላ ኣብ ኤሪትራ ሓንቲ እንታይ ትበሃል ነይራ ዘመሃቢ ዝበሃሉ ሚሽን እሳቶም መጀመርያ 1935 መጀመርያ ዝኣተው እሳቶም እዮም ሚሽን ናይ ኣሜሪካ ዘመሃቢስ ሕጂ እውን ብትምህርቲ ኣለዎም ኣብ እዚ መኒኻትሎ ኣብ ኮሎግዛ ኣብዚ መኒኻትሎ ከተማ ደቀ መሓረ እንደገና ድማኒ ኣብ ጊንዳዕ ድማ ከመይ ዝኣምሰለ ሆስፒታል ምሕረት ኢየሱስ ዝበሃል ኣሎ እዚኣቶም ቶም ቀንዲ ጠንቂ ኣብቲ ናይ ምትእስሳር ዝኸበሩ ማለት እዩ ክሳብ ሕጂ ናይ መሃቢስ ሓደ ዝተረፈ ነይሩ ኩሉ ግዜ እንታይ ይበሃል ዝገብር 2014-15 ኣብዚ ሎስ አንጀለስ ሞይቱ ስለዚ እቲ ጉዳይ ፈቲና ፀሊእና እቲ ኣሜሪካ ከም ትብሎ ዘለካ ሕጂ እቲ መደብ ከተውፅእ ከላ ኣሜሪካ ተረዲካ ናይ 100 ዓመት ናይ 200 ዓመት ወይ ከዓ ንመዋዕል ስትራቴጂ ተሓትያ ኣሜሪካ ጥራሕ ዘይኮነት ወላ ጥቕሚ እስራኤል ናይ ሙሳድ ከማን ኣብኡ ዝተኣሳሰረ እዩ ስለዚ ኤርትራ ትበሃል ሃገር እንተዳሃልያ ምድሪ ዓረብ ምድሪ እንታይ ይበሃል ያ ክትከውን ዝብል እምነት ስለ ዘሎ ኩሉ ግዜ ንዓባይ ኤሪትራ ኩሉ ክትውንኖ እንደልዩ እዚ ትዕላሞም እዚ ስለ ዝኾነ ትዕላማ ትበል ከማን ኣብ እንታይ ይበሃል ዝዝረብ ዘሎ እዩ ዋላ በዓል ትራምፕ ከማን ኣብቲ መወዳእታ ምስ ተሸነፉ እንታይ ኢሉ ዝቕሉ መዳልያ ኣውሂብናካ ገለመለ ኣይትጠቅመና ካኢልዎ ንኣብይ እዚ ብለካሲ እቲ ጉዳይ ሲ እቲ ዝካየድ ዘሎ ሲ ኣሜሪካ ናይ ጥቕማ ትሕሉ ንሕና ኣሜሪካ ክንፃላእ ኢለ ይኮንኩን ምስ ኣሜሪካ ክንፃላኣሉ ምክንያት የብልናን ንሳቶም ንጥቕሞም ሓልዮም ንሕና ከዓ ጥቕምና ክንሕሉ ከመይ ጌርና ሕጂ ኣብ ፅፉፍ ፖለቲካ ተጠርኒፍና ሓደ ንሃገር ክከላኸልን ክውክልን ዝኽእል ሓይሊ ፈጢርና ምስ ኣሜሪካ እንካን ሃባን እንበሃለሉ ሰዓታት ንበፅሕ መዓስዩ ከመይ እዩ ነዚታት እንታይ ይበሃል ንግበር ኣሜሪካ ብለካሲ ጥቕምና ተሕሉ ዘላ ክንፀልዓ የብልናን ንሕና ከዓ ጥቕምና ክንሕሉልና እንካን ሃባን ክንብል ኣለና እንካን ሃባን ክንገብር ግን ኣብ ፅፉፍ ፖለቲካ ኣብ ፅፉፍ ዝኾነ ሃገር ተኮር ዝኾነ እንታይ ይበሃላት እናተባላዕና ዘይኮነሲ ንሕና ተራዲእና ሕድገታት ተጋቢርና ከመይ ዝበለ ሓደ ክውክለና ዝኽእል ሓይሊ ማእከልነት ኣድላይ እዩ ህዝቢ ኤርትራ ኮ ጅግና እዩ መራሒ ይንበር ጅግና እዩ ስለዚ ንሕና ኣብኡ ነተኩር ዘሎ በብዓቕሙ ኩሉ ሕልንኡ ሕካኽ ንላዓል እዚኣ ጥራሕ ክብለካ ዝኽእል
اوكي عرايشي يعني اللي كبر حاول داوي تذكرهم تايد كاور الدابل بعلقة انا هرا no تا problem هوست مسعوبة تسفايت لزلا كاور راكلني no اوكي problem no عرايش problem ثانك يو يعني اللي برهان ردا كبر حاول ايا برهاني نبقى انميت قبر ما برهاني اوكي سمعنا لهم هو سمعك الله انت نقر كويس سمعني روزفلت يزبال نيرت بريزيدنت اب تو وانتي صباح الله كندا ساينبران ودا حراي دمسي كندا سوا زهراء ماشي هو روزفلت ينيرو جن انت يخبل دالي انا دهرينا انا امريكا من قصاص ولا انا يبعل انجليزان فرنساوان كنت معرباوያን زبهم دارينا ሃገሮም ካብ ሃገሮም ወፂኦም ኣብ ካልእ ሃገራት ሰራዊቶም እናለኣኹ ይዓገርግሩ እዮም እዚኣ ኩልና ንፈልጣ ኢና ስለምንታይ ከምኡ ገብሩ ዝብል ሕቶስ ኣይመፀናን ድዩ እጂ ከምቲ ሓተትካዮ ዓقባይ ንዳዊት እንታይ ጥቕሚ ኣለዎም ኣሜሪካውያን ንዝብል ኣዘራርባ ካብ እንታይ ጥቕሚ ኣለዎም ኢልካ ምሕታት እንታይ ክገብሩ እዮም ዝንቀሳቐሱ ዘለዉ ዝኾነ ይኹን ሃገር ውግእ ዘካይዱ ኣብ ኢራቅ ኣብ ሲርያ ኣብ ንእስራኤል ከም ድሌቶም ህብዋ ከይዶም ኣብ ወላ ክሳዕቲ ርሑቕ ቦታ ናይ ቻይና ቦታ ከዱ ኣብ ኩሉ ቦታታት ይኸድሉ እንታይ ክገብሩ እዮም ዝኸዱ ዘለዉ ኢልካ ምሕታት ኣገዳሲ ኮይኑ ይስምዓኒ ሕጂ ንጥቕምና እዩ ዝብል ኣዘራርባ እሞ እቲ ጥቕሞም ካብ ሃገሮም ወፂኦም ዓመፅ ንምግባር ማለት ድዩ እንታይለዎም እዮም ሶማል ከይዶም ብርቱዕ ውግእ ዘካይዱ እንታይ ጥቕሚ ኣለዎ ጥቕሚ ኣብ ሃገርካ ኮንካ ምስ ተሃክምቶን ካልኦት ሃገራት ብሰላማዊ መንገዲ ከተካይዶ ትኽእል ነገር እንዲ ነይሩ ነዚ ሕቶታት እዚ ክንሓትት እዩ ዝግብኣና ቅድሚ እንታይ ጥቕሚ ኣለዎም ኣብ ኤርትራ ከምዚ ምግባሮም ውግእ ምድላዮም ገለ ምባልና ሕጂ ሓደ ነገር ኣሎ ክልተ ፈላሊና ክንሪኦ ዝግብኣና ሓደ ህዝቢ ኣሜሪካ ዝበሃል ኣሎ ሓደ ከዓ መንግስቲ ኣሜሪካ ዝበሃል ኣሎ ሕጂ እቲ መንግስትን እቲ ህዝብን ፈላሊና ክንሪኦ ኢና ልክዕ ከምቲ ኤርትራ ዘሎ ማለት እዩ ፍልለ የብሉን እቶም ኣብ መንግስቲ ዝመፁ መራሕቲ ምስቲ ኣብ ውሽጢ ሃገር ዘሎ ዓበይቲ ኩባንያታት ዝተኣሳሰረ ዕውነት ኣለዎም ዕውነት ኢላ ክፅውዖ እዚ ማለት እንታይ እዩ እቶም ኣብ ውሽጢ ዘለዎ ኤንተርፕሪዝስ ዓበይቲ መሳርያ ዝሰርሑ ድዮም መድሃኒት ዝሰርሑ ድዮም ወላ ካልእ ዝሰርሑ ድዮም ኩሎም ክሽየጠሎም ይደልዩ እዮም ኣብ ካልእ ቦታታት ክሽየጠሎም ክረኽቡ ከዓ ኣብ ርእሲኡ ካልእ ዝሳቶም ክረኽቦ ዘይክእሉ ማዕድናት ምፀሎም ከዓ ይደልዩ እዮም እዚ ወታደራዊ ሓይሊ እዚ ነዚኦም ክሰርሕ ካብ ኮነ ኣብቲ ዝገበሮ ምንቅስቃስ ኩሉ ግዜ ንናትና ጥቕሚ ዝብል ዘረባ ሒዙ ይመፅእ ማለት እዩ እቲ መራሕነት ይኹም ኢሉ ዝመፅእ ኣብዛ ዳዊት ዝበላይ ዝመፅእ ደለኹ ማለት እዩ ስለዚ ኣሜሪካውያን እንታይ ጥቕሞም ንዝብል ኣዘራርባ ነና መንግስቲ ኣሜሪካ ዓብዪ ጥቕሚ ስለ ዘለዎ እዩ ዝንቀሳቀስ ዘሎ ዓብዪ ጥቕሚ ስለ ዘለዎ እዩ ከይዱ ሃገራት ፋሕብትን ከብል ዝፍትን ዓብዪ ጥቕሚ ስለ ዘለዎ እዩ ሕጂ ንሕና ነዚ ቦታ እዚ ክንሕዞ ኢና ስለዚ ንፈለስጢናውያን ክሰጎም ኢና ንዓ ከዓ ክስታይ ክንገብር ኢና ዝብል ኣብ ኤርትራ እንታይ ጥቕሚ ነይርዎ ንዝብል ኣዘራርባ ዓብዪ ጥቕሚ እዩ ነይርዎ መጀመርያ ንሕብረተሰብ ኤርትራ ክንፈልጥ ዝግባአና ብድሕሪ ንሕብረተሰብ ኤርትራ ምፍላጥና ንስላዕ ክንደይ ሕብረተሰብ ኤርትራ ናፅነት ዝፈቱ ሕብረተሰብ ምዃኑ ሓርነቱ ዝፈቱ ምዃኑ ክንርዳእ ንኽእል ማለት እዩ ባይዘወይ ቅድሚ እዞም እንታይ ሽሙ ዝበልካዮም ናይ ኣሜሪካ ናይ ሃይማኖት መራሕቲ ዝበልካዮም ዳዊት ኣቐዲሙ ኣብቲ ግዜ ካልኣይ ውግእ ዓለም ክጅምር ከሎ መፅኦም ንጣልያን ምስገቡ ጠዋሊ ራድዮ ማሪና እዮም ሒዞም ነይሮም ኣብ ጉራዕ ዝነበረ እዚ ከዓ ናይ ጣልያን ታሽሙ እዩ ነይሩ ስማዕ ኣለኹ ዶ ፅቡቅ هو اسمع الله برا ስለዚ ክንርስዖ የብልና ነዚ ስለዚ ኣነ እንታይ እየ ድብል ኤርትራሲ ስለምንታይ ኣገዳሲት ኮይና ክሳዕ ክንድቲ
أبزي قداي أمريكان من تتقمون عنا نحزو لهم قد مربعتات تساربو ولا خص حج كمان إدم ناتو ساعة قرقر تقورو لو سلم تاعي بالنسبة لحتو نحنا كم حبر السب إرتا نداتينا نحنا اللهم فلت يبقى نداتينا اللهم فلت انت الآن اللي خينا كله تي تاريخنا تاريخ حبر السب إرتا إذا نايوغ نايقل ديكونسي تحبر السب نقزع نفسه بخمي تساريحو كما يسرح حتناتو انتاي أساسرو يستات كله بمصنعتي كنرئيس قبعنا قداي كاو تبقيسنا يناشعون هنا اوكي إذا خاب كوني إرتراون أمريكان أي فتوان نيرهم أي دليوان نيرهم كم هاجر كتقوم زي دليو لا مقنياتك اتي ناتا استراكشري سينا يتحورة تسب متسساري اس أوي ناخن متسين خير سلزي أمريكان كم زبالكو أبزخون يكون هاجر كيدوم كورن مريت كحزون ورقنا يتحورة تسب كغفون نريوم إنا زي نريوم يكوننا تايتقمون لو إرتانز بهالكا اتخالل كابكال أخرقوز كلو قستات ناس كوس لزي دليو ما بوشت إرتان تدا أزا هاجر زي ناس أوسيو نتغنرقوان نخيل كابكالو تاجرات كمان كنرقوين نخيلين ناس من توصل للوان This is early مصنعهم أغدي ما مصنعهم You can find بزعبا إرترا أبولو يونيفرسيتات من عالم بفلاي زمون فرنسايان إنجليزايان أمريكان كترخبوت إليها بدقيق نتناتنا انتاينت مصنعة دوسو دا أكالاتي بدقيق سلازي نازي أبسام سأتنا إنا سلنتاي من إرترا زدليو عدلو سلنتاي إساس كوفا بيلا مودلو سلنتاي زغلو زكاد منت بفلا جمس أبي إساياس سلنتاي بال نجار هالوندي سلنتاي يخم أدخون إزينا خن رئيس لنا أنا بخمس غير خاصو يحسن مثلني أنت أمريكان عبزت إرتاط قمي باللغة زولا رأي أنت قال لنا خوينو جن كاب جوجي مسماري نحن وصل مالتي بس إمنا فحد بلا مسماري نحزنا نقيد مالتي زغام من الوقت قال شفت تاتا الناس اللي زي اللي قوم خنو بالخلينا تشفت تاتا بزركبوا له بتا جيجن كل سب كردو يا خالي تشفت خا حبيبتي كونت ناب قال بوتات الله من الوقت اب سي اي اب ناس اي بوتا خن رواين خلين اب امريكا ساتو مستر الحزوه قلنا بكالي خم قال قرنا مولي اخر كبز قال دوكيومنتس اي سانين نوعو كنر لنا مالتي تتخيلنا نسو نسرح بفلاي إذن دحر زين فلت كوينا إنها قرنا قالسي أكن قالسينا بصبو سو إلا عينا دفينا نو إساياس دو أبي دو خمسات دو انت داخل بالكوينا شقرنا يرتاق فتحين خلينا بدك مصنعتي يدلينا أيو ناي إرتاق قداي مفلات إذا أخبز دالي أتوكر سمعنا اللي هون شو زرقو اوكي ودي الله زرقو يا هو قنا يا برهانة حج قنا تحز ذا أقلال تخاصني مزحج زلا كناتات لو كناتات مزحج زلا لو كناتات وب بخستاي غير كان دخا بأبي بإساياس غيرنا تراك ريبنا الكان دخا قنا أنا زغد سنة دلو زيوم كل تزيوم مرحتيهم خوختي نايز حزب خوينهم دلو حجي زون كل مرحت زيوم يمكن حج نوق زدالو زلو حجي زي دحنا ينقدسلو تادا ابتو تاريخ نخيد اندحر الكناس I don't know حدا كمزي ناتكا عمق يلو افلطو زيبلو سب سي كم يجري كردو الك حاسو وق كايديو يلو እንዳተበገስን ከሎስኒ ኖ ዝውግ ስድሓን ደፎ ቅድም እቲ ታሪክ ንፍለጦ ዲና ክንብሎ ያብራነ نو دقة عقباي برهانة
متى خليتي قول من قد زمت سل نايل من سنير برهان نمبر تقدر استسي خلي عندي عنيرة نبقى سي داوين نبقى هو مسائل هو من تبارك هذا نبرن كي يكون كابتن مجمر يمونا حب تاشم دور اوكي زبون اوكي تملسها خيلي باي تبو سندا تقندر استنا هو اوكي حجي اذا كنت سوا زياتهم كايد لو سلمتا كايد لو كلتا قلتا من قد استأساسري حجي تقصص انا عكو حدنت بلا كلا وغن اتي ناتو انتاي نتكا مفلات اقداشي ناي ابين ناي إساسن انتاي نت مفلات وانا اقداشي حجي إساسن ابين كلتيوم زقبرو زلو وقع نالوات نحنا أصبي أنا مثلا عشان لزين وسدي تشجرنا زلنا جن دين رسعة نقرت أهلي خوينو كلت يوم دكتاتور اسمه خانم فسيبنا رسعنا زلنا خوين تسمعني يتقدا بإرتازلو ناي عشب قدا يكونن أو عشب إنه محاسك برزخ القناي من إشاعات قنطباتات بوغنا يكون بوغن طبعا حيزوهم دمس أكلات كله زي قدنت يبلوم نا حزب حاليوت زلوم أكلات هيكونوا نا حزب حاليوت فتشم يبلوم سلازي يبلوم اتس دليو نجر نمركاب ديكونش اتس نساتهم كزا عندك سنحلو زقولو بايتا يمزت أتحو بس يمزت أتحو سلازي إساس كاب قدمو تا أبسطان كمسس داخون إرتا أبو قلت وعليك تحضرنا الوازوين فلسفنا اللو يفتو يسلاك كما غيري خكايدنا تلا يخدي أي تلا خندي بزي قدس أبيكا ناتو تمرتل ناتو أقواب اللو الساعة نغير كاتنا أبيكا من مساس تأسسرتها ولا ويان انتو سيدنا يمون إز كم زعينة الرأي زي اللو أبزي دليو نغرات زي كون نغرات مريت زينات كاموسار اللو هدي أبتا أنتو يبزعوا حبرسب إرتاز قلت أزنوركو أب إرتا مريت سؤال كاتو سيدا يتخيلينها مريت سؤال كاتو سيدا يتخيلينها ويعني خمس حلمو جن مريت ناتي إزيلهم قصدو يفتونيهم يفتوني يكونوا فتناو منا يكونوا لهم أبي كذا سيمسينج هجي اتنقر نتعبرت سب مهراف زأكل بخو من قدي خطا تاسأل لك شعو وقع تكايت تأبت وقع مين يقول لك زي حالة فغين السنح أبي أبت وقع مريتنا توري رودنا يلوز السنح مني إساسي سيستا نقر ناكلتهم ناي سلطان قستاها ناكلتهم سلطانهم نمحلاوز قبرو دلو وقع خون غيري تباهلهم ديو ما يتباهلون دحان سو أبسب ساوين تو ستو أمريكاني لمامي ما يقولوا من يميلنا نرسعيه جن بزيبو بتيزلو نحن حنريو نغرات تدهالي خوين خليت يوم ناس قدايزي نملعال نايسلت أنهم مسفحفاح تزيكوينو خلا يكون نايس وأبسلت أنهم ناي مسنح قداين تزيكوينو خالي يبلون كن ريو خلنا نابنات بوغن أدش آوا أبي فسيمون كساس زيك اللي خا أدش آوا خوص زيك اللي نترفون أورمو غوص من البات انت قدمبر أبكالي أبتقراك من خي زيك السبي كواد شابان لعلين غندر خيراك اللي نوجين غوجام خيراك اللي نولو خيراك اللي نسخون يغنبوتا خيراك اللي أبيس خيط شو من البات أبدو خيري أبتم أورمو دولو سلازي سلطانو كمان بتاعمي حسور مخانو كن رياض كلا لنا فتسيمو زي ربع سلطان كم دلو كن رياض كلا لنا تزدليو نسو انت لا عسب حيزلهم سي ساتم كمان اي حراي لهم قبلني امزول نتم قال اوت مغنياتو امحارو ببحري حلمام سلسخونة تقارون ببحري حلمام سلسخونة قلقلة تقارون لهم ساتم كم بعد ارقاو بري هنا قال اوت مش أسلة زلو سيه صادقان ها سيه صادقان ولا سياسات كان جاتهم كلهم أسلة زلو نعتاتهم بخم حوكسهم إلو كفتن خيلي
انت قدو تزي قدوها حنطاطو ينوعو ولا حنتي كوني ስለዚህ ከም ዝርዳእኒ እዚ ናይ ኣዳኖ መሊሰልኩም ክኸውን ተስፋ ገብር ወይ ኣብቲ ኣርእስቲ ተዛሪበ ክኸውን ተስፋ ገብር በቲ ስኻ ዝሓተትካኒ መሰረት ኣዋይ ጽቡቅ يا برهان أبو صبوق هاتي خير ኣዋይ ብዝሓተትኩም ንመሰረት صبوق أوكي ما مرزور እንኳን ተመለስካ ማ ነለ ጽቡቅ ኣለኻ ዳታ ልክዕ ተመሳሳሊ ምስታዝ ዝበልኩ እያ ሕጂ እንታይ ይብል ነይሩ አንቶይሲ ዳዊት ሲ እንታይ ይብል ነይሩ እዚ ኩነታት ጓንፍ ኣለዎ ንሕና ግደ እንታይ እዩ ኢሉ ኣምፅኡ ንሕና ተጠርኒፍና ብሓደ ኮይንና ነዚ ነገር እዚ ከመይ ጌርና ንምክቶ ልዕሊ እዚ ኸማንሲ እዚ ኩነት ግዜ ኣምፅኦ ኩናት እዩ ውግእ ክኸይድ ኣይከይድን ዘይገድስ ማለት እዩ ኢድ ስለ ዘይተለዓለ እየ እምበር ኣብ እዛ ሳብጀክት ቀይራ ኢለ ኣይኮንኩን ግን ዳዊት ስለ ዘለዓለ ማለት እዩ ንሕና ግደ እንታይ ኢና ክንገብር ዘለና ንሕና ኸ እዚ ኩናት ንክመፅእ ስእልና ዲና ክንርኢ ዘለናስ ወላ ንሕና ንገብሮ በብዓቕምና በባቕና እዞም ኣብዚ ገዛ ዘለና ብዓቕምናስ እንታይ ክንገብር ንኽእል ምናልባት ትርኢቶ ሃቡላ በጀኹም ንካፈል እሞ ኣነ ክምልስ ዶ ንእሽተይ መልስ سامحني من لست خيري خبرانه اوكي نحن عم تقامتي دارجة إدنا تأميرنا خاب نري نوي حواني جلنا انت مخنيات انه بقى قبل نحدنا ما لسه مرسلة زي بلنا كون قيل كم او مستعان تودو ما يتقلنا تعان تودو كأي مسأتم تعان تودو كأخت كيديا تعان جتات عينة الزرار وازل لنا نرجع علينا هنا حدوغن أنا خردو منزل ترداكو in fact لكن أنا بيبيز نيجي ياي براني ياي أبرام ياي كساخن دي مالت سعري سرح عبي سرحي نزم نتوم ناي محرا ناي تقراي ناي أورومو ناي قلي فعفع بيلوي أسرم فعفع بيلوي أسرم كم ساعت كبر كله the same problem كانوا أنا له مالتي جتي سعري زكاية بوغن إساس نزل نقرزي حتى نقر كم زي نقبر كل جزي تعجبت تطرح كوين ناخن كيد يرئينا لهم ينقرنا نريل لنا كنقبرو نخيل بزح نقرات له بزح نقرات له زي كانت السمرات قال مالتي ولا عم حد ود قام حيرم قصاص نحنا بقداش تقدسنا بزخون يكون ودات أنصار إساس كيبلنا طرح نقول داهز بإتا طرح كن ما قتلو نخل من قد تعتالنا حدا خطن ما قتلو زقبقنا نقرات نابنت زعوا حبرسب إرتا استوسع وسعة ولا إتبقان جنرالات كيترفوز تزاربوا صحف نحنا خم قبو العلنا بيت فرديس كان قروان نقل نقاري نيرو بيت فرد كان قروان قليل نعوز تابقلنا أكالاتون إرتان تحت يكون شي كالاتون كم زلونا خنرداخن كلال لنا إذا نقازي خنقورو زي نخلو لهم خناس سلم انتاي زول حتى يدن سنن عاي حدش نقرا يكون نايلوم يكون حساب سخاب نوعي وان أنا خم إلى حاسبوي أو تزرارب كوخي جن فسيمنا نزاين كسقسلون حجب سوان سنقورو نخيل حدو كان نتحبر السب إرتاق نبرهان لهم كلال لنا نسراوتنا أو مش إرتاق زولو حبر السب انتاي مقانو تي زولو شقر مقلاس أقداسي ناي إبيا
ነገር ከዘውትር ከም ዘለዎ ዝርግሓሉ ንኽእል መሓውር የብልና እንዳ እምበር በተን ዘለዋ መሓውራት ክዝረብ እዩ ዘለዎ እስኖት ውፉይ ከምዚ ኢሉ ዶ እቲኦም ሓደ ዶ ከምዚ ኢሎም እቲኦም ሓደ ዶ ከምዚ ኢሎም ገለ ዝበሃል ዘረባ ደይኮነ ቀጥታ ናብ ሕብረተሰብ ኤርትራ ብዝምልከት ጉዳይ እንታይ ክብር ከም ዘለዎ እቲ ሕብረተሰብ ምዝራብ ሓደ ዓብዪ ነጥቢ እዩ እዚ ሓደ ንሕና ክንገብሮ ንኽእል ነጥቢ እዩ ካልኣይ ብወገን ዝኩሉ ግፍዕታት ኣብ ልዕሊ ሕብረተሰብ ኤርትራ ዝተኻየደ ብወገን ኢትዮጵያውያን ጥራሕ ብወገን ኢሳያስ ዘይኮነን ወገን ኢሳያስ እውን ዝርሳዕ ኮይኮንኩን ኣብ ቤት ፍርዲ ናይ ምቕራብ ክእለት ክህልወና ኣለዎ ንኢሳያስ ምስኡ ለኪምና ክንሕዞ እንተደኣ ክኢልና ከዓ ዝሓሸ እዩ ዝበለፀ እዩ እዚ ክንገብር ኣይከኣልናን ንገብራ ከምዛ ሕጂ ተኣኪብናዮ ዘለና ጥራሕ እንተዘይኮይኑ ካልኣይ ንብልን ኢና ግን ብኦርጋናይዝ ዝኾነ መንገዲ ነዚ ነገራት እንተደኣ ተገይሩ ኣትሊስት ነቲ ሕብረተሰብ ትንፋስ ክንህቦ ንኽእል ኢና ኣለውና ኣባዮም ከምዚ ዝሰርሖ ክብሉና ይኽእሉ እዮም ኣለውና ኣባዮም ዝከላኸሉልና ክብሉ ይኽእሉ እዮም ጀስት ቁርብቲ ክኸውንሲ ምስ ገለ መንእሰያት ዝዛረብ ነይረ ህርፋን ናይ ሃገሮም ዘለዎም ክትሪኦ ከለካ ዘይፈልጥዎ ነገር ምስ ሰምዑ ኣበይና ንረኸብካ እዮም ድብሉ ነይሮም ምሳይ ክዕልሉ ከለዉ ማለት እዩ ስለዚ ንሕና ነቲ ውሽጢ ዘሎ ክልቲኡ እዚ ነገራት እዚ እንተደኣ ክንገብረሉ ክኢልና እቲ ሕብረተሰብ ኣለውና ኣባዮም ክብለና ይኽእል እዩ ክገብሮ ዝኽእል ምንቅስቃሳት እውን ብተስፋ ክገብር ይኽእል እዩ ሽዑ እቲ ካልእ ነገራት ይመፅ እዩ ተዘይኮነ ንሕና ክሳዕ ንሰምር ንሕና ክሳዕ ሱቕ ኢልና ኢድና ጣሚርና ንኖ የለን ክፍቶ ባታ ውድባት ኣባተ ንኖ የለን ኣብቲ ዝውንባ ንኸይድ ከም ዝባ ንበል ከምቲ ባን ስራሕ ዝበሃል ኣዘራርባ እንታይ ክንገብር ዝብል ቃል ዓመታት ዝወሰደ ነገር እዩ ስለዚ እሱ ኣይጠቕመናን እዩ ማትና ሕጂ ክንገብሮ ንኽእል ነገር ተዳሃልዩ ግን እዘን ክልተ ነጥብታት እዚአን እዩ ብፍላይ ተደኣ ንኢሳያስ ክንከሶ ክኢልና ዝበለፀ ተደኣ ንኣብይ ክንከሶ ክኢልና ከዓ ዝበለፀ ክልቲኡ እዚ ኣብ ቤት ፍርዲ ቀሪቡ ጥርዓና ከነቐርብ ንክእል ኣለና እዚ ነቲ ሕብረተሰብ ሓደ ዓብዪ ተስፋ ክኾነ ክእል እዩ እናተቓልዐ ማለት እዩ ድሓር ሰምዖ እዮምቲ ሬድዮታት ኮነ ዩቲባት ድወፅእ ርእዎን ሰምዖን እዮም ደሰምዖ ኣይኮኑን ስለዚ ክፈልጡ ክእሉ እዮም እቶም ህዝቢ ነዚ ስለ ዝሰምዑ ከዓ ተስፋ ክኾኖም ክእል እዩ ዓብዪ ተስፋ ክኾኖም ክእል እዩ ኣነ እዚ ነገር እዚ ክንገብር ኣለና ባህላ እየ ኦኬ ወዲ ኣለኹ ፅቡቅ ኣብ ንእሽተይ መልሲ ተዳሂበ ፅቡቅ እምበር ፅቡቅ ሓደ ካብቲ ይድሓፍ ዘበለ ሰብ ስለዘየለ ኣብቲ መበገሲ መእተዊ ኢለ ዘቕረብኮ ዘይነበርኩም ምናልባት ያሲን ዑስማን ወብርሃነ ዳዊት ካሎ ዳዊት ሕጂ እንታይ ኢለ ነይረ ብመሰረት እታ ርእስቲ ርእሰ ወግዒ ዘቕረብናያ እዞም ናብ ሰናሕ ውግእ ከእትውና ሴፋቶም ዝስሕሉ ዘለዉ ኢሳያስን ኣብይን ዘመሳስሎምን ዝፈላለዮምን እንታይ ምንታይ እዩ ነትብል ሕቶ ንምምላስ ኣብቲ መእተዊ ብገምጋመይ ማለት እዩ ሓደ ክልቲኦም ኣብ ስልጣን ካብ ዝሓኽሩ ኣብ ውግኣት ይነብሩ ክልቲኦም ንዲፕሎማስያዊ ኣፈታትሓ ግርጭት ቦታ ኣይህቡን ስለ ዝኾነ መፍትሒታቶም ብረት ጥራሕ እዩ ሰለስተ ክልቲኦም ስለ ዝኾነ መንእሰያቶም ኣብ ሓዊ እናጠጠቁ ህዝብታቶም የፅንቱ ኣርባዕተ ክልቲኦም ብዝተበላሓተ ኣገባባት ሰላማውያን ተቃወምቲ የፅንቱ ሓሙሽተ ክልቲኦም ኣብ ምጥፋእ ህዝብን ሃብትን ምስራሕ ውግእ ይሰማምዑ ስለ ዝኾነ ኣንጻር ትግራይ ኣብ ዝተኻየደ ኣፅናቲ ውግእ ኢድን ጓንትን ኮይኖም ተዋጊኦም ሎሚ ከዓ ህዝብታት ኤርትራን ኢትዮጵያን ከተሃናኸቱ ሴፋቶም ይስሕሉ ኣለው ክልቲኦም ብዛዕባ ዝጠፍእ ህዝብን ሃብትን
ክንዲ ቅንጣብ እተኣክል ኣይስምዖምን ኩሉ መሳርሒ ንመደልደል ስልጣናቶም ገይሮም ይወስድዎ ህዝቢ ንዓኣቶም ተጠቒምካ እትድርብዮ ዲስፖዘብል ኣቕሓይ 6 ክልቲኦም ንዕብለላ ስልጣን ቀርኒ ኣፍሪቃ ይወዳደሩ 7 ክልቲኦም እናሰገደ ዘተግብር እንተዘይኮይኑ ስለምንታይ ዝብሉ ሰበስልጣን የብሎምን ዝፈላለዩሉ ነጥብኸ ሓደ ነጥቢ ነታ ኢትዮጵያ እትበሃል ሃገር መን ተቆፃፀራ እዩ ኢለ እዘን ነጥብታት እዚአን ኣቕሪበ ነይረ ማለት እዩ ስለዚ ካብኡ ቀፂሉ ናበየን ክወስድዎ ዝደልዩ ዘሎ እቲ ንኢትዮጵያ ሒዙ ንቐርኒ ኣፍሪቃ ንኤርትራ ንቐርኒ ኣፍሪቃ ብሰፊሑ እኮ ክነግሰሉ ዝደሊ እዩቲ ኣቢ እቲ ከዓ ካብ መሰረቱ ዝነቐለሉ ዝተላእከሉን ክብል ደፍር ኢትዮጵያውነት ኤርትራ ኮይኑ ናይ ኢትዮጵያ ስልጣን ኣብ ውሽጡ ኤርትራ ሃልያ ንቐርኒ ኣፍሪቃ ምቁፅፃር ጎብለል ናይቲ ከባቢ ምዃን ኣብ ዝፈላለዩ ምክንያቱ እቲ ናይ ባዕሉ ስልጣን ኣብ ኣኸረጋግፅን ከስፍሕን ይደሊ እቲ ከዓ ዶብ ሰጊሩ ውልቃዊ ይኹን ካሊእ ተልእኾ ዝደረኾ ስልጣን ናይ ኢትዮጵያ ኣምሓራዊት ኢትዮጵያ ምትካል ይኸውን ኣብዚ ሕጂ ብውሽጡ እናተበልዐ እንከሎ ኣብይ እዩ ነዚ ባሕሪ ኤርትራ ዝብገስ ዘሎ ወይ ምንባሃቁ ዝቅፅል ዘሎ ኣብኡ ጥራሕ ዘይኮነ ይዳለሎ ማለት እዩ ነግረና ኣሎ ዝሰሪሕና ዜናና ድዳልና እንታይ ኮይንና እንታይ ኮይንና ፍሉጥ እዩ ከዓ ብወገን ኣምሓራ ፋኖ እንተዳርኢና ግዜያዊ ሕቶና ኣይኮነን ኢሎም መሊሶምሉ እዮም ነዚ ናይ ኤርትራ ቦታ ናይ ሓሰብ ሕቶ ግዜያዊ ሕቶና ኣይኮነን which ክልተ ነገር ክረአየና ክእል ሓደ ኢሳያስ እናደገፈና ብኩሉ መዳያት ነዚ ስልጣን እዚ ከነውድቆ ንቃለስ ኣለና ስለዚ ኣይትተንክፉልና እዩ ብኻሊእ ወገን ኣብዚ እዋን እዚ እቲ ቀዳማይ ሕቶ ኣይኮነን ስልጣን ሒዝና ናይ ሃገር ኢትዮጵያ ሕቶ እዩ ሽዑ ነልዕሎ ይዘስምዕ ስለበዝኾነ በቲ እቲ ቀንዲ ሓጢያትና ኢሳያስ ኣፈወርቂ እዚ ሰብ እዚ ከልግሰሉ ዘኽእል ህዝባዊ ናዕቢ ክንሰርሕ እንተዘይክኢልና ውድባት እንተኣማመነሉ ግዜ ኣይኮነን ስለዚ እቲ ክንሰርሖ ዘለና ህዝብና ኣፀፂኡ ክፈልጥ እቲ እንዛረበሉ ዘለና ሕጅን ንዝመፅእን ክገጥምዎ ዝኽእሉ ክዳለወሉ ብዝኽእል መገዲ ክለዓል እዚ ምልካዊ ስልጣን እዚ ክሳዕ ዘሎ ከምኡ ክገብር ከም ዘይክእል ከለሊ ምእንቲ እዩ ስለምንታይ ብዛዕባ ውድባት ኣይኮንናን ሕጂ ንዛረብ ዘብለኒ ዘሎ ምክንያቱ እተን ውድባት ጀባ ካብቲ ወፃእ ትሒዙ ክሳዕ ሎሚ
حنتي تحبابيرن ناي مقلاس سرحا محزنة اكو بعلنا فريسان ني قالس حزب قدب زي هب مقدي انك خدات انيحان زخدا خازر حزبي تلعيلو توديبو انبخبل كمرحو عقمي يبلنن بزز خدو زرلوا تهزبن بشي كاب اب ديسفانكشنال زخونها ودبات اتيو منم نجر كجبر زي كأل صدق زمرت انت زي كوينو تسفى ناي حزب خقال سايخ إلائين زبل امنت انت زهلو مو بوغيرنا نحزب قال سنحافنا بلو كبل فعلنين فلازي كل جيزي مونتاي نقبر نزبل كنت برانا قتمل صوص انا حكا حجون بتكبر نهزبنا كنهر كنلعقل بتكال مجدي ملختاتنا خبز حكم زلو مخنياتو كسع كندي يقمقمو يتحجز نبرو زلو هيوت تازفلتا ما يسين له مبرات سين له قጫ سين له كاب دقو دق حبونا تمصو تزنبر حزب خوين له تزخفه نبعل نقوداس حود بسو يبلو ولدنا دقو النات وططو جخاخ انت قباي زبلو خصاب سستان حمشتن عمت زعدميو كتت تباهيلو لا قدما جنبار النات وسده نسالساي عنوتا وق كدالو يقبرون زياني زفلت أبهيوتو مالتي كابين قيلو كسع كنده عميقيو ني ولودون نزمت ولدون كسع كنده أبشقر يودقلو تهاجر أب كميزة أمثلة حماق كون النت يستحلو نزير رأيو كن مهرو خنكئل علنا حانت زبلانه بزكال مجدي كبس حلو بزخئل عقباب كان حلفلو لنا بعلا يعني برهاني اتكحف عبيل كاللخات ذا ويل سوري عقباي دارجو قبا سقطة والقيلة No, it's okay, Mor. Bala, قدا. ودي ده اوكي ابتي ملخت كان محلالف لنا زلكايو زرو السما معي يجي حدا خبتي ابين اساسا فلاليلو كا ابي اتليست خالص يترف ابتهاجرو ترجعتات كسر فتن بيلدينغز كسر يفتن بيت مفتي نمدلو كخي يفتن يونيفرسيتي دلو ولا قوم دام سلام جرات اب ኤርትራ ግን ኣብ ኤርትራ لنكنس بصركة خير نيرو مشو مع تعجب ما بقول خير نيرو بساس كم زي سعلو كم زي رجوع كم زي دنسلو كم زي تسعوتلو بتصركة شحرني 4 بيتيلات أنت زي كله في بس أرجع السبوع جرو قصاص نيرو سرح نيرو سي حجي قدم قلع هلا حجي ذكر إيش قلت يسقف هاي بلون ديت ولا نيرة إذا صاعي نيتشو حكاية تغاقيتن إتهاجر أبكت اللي على اللو زيت الدرجة زي بسحدو اللو سبي
ብሕብረተሰብ ኣብ ኩነታት ተጣሪእና ኮምፕሊትሊ ዋሕኩም ዝብል ተገልፅሉ ናይ ማይ ናይ ሉቺት ትዛረባ ሱረ መሰረቱ ከም ዝጠፍእ እዩ ተገይሩ ዘሎ ሱረ መሰረቱ ዝኾነ ይኹን ቆልዓ ተዛሪብካ እዋንሲ መንእሰይ ሕጂ ብዚ እዋንዚ እቲ ንስኻ ትፈልጦ ዘረባ እቲ ንስኻ ትፈልጦ ኤርትራ ክነግረካ ይክእልን ብዙሲ ትማሊ ኣብዚ ኣብቲ ገዛና ሓንቲ ማኪና ተሓልፍ ነይራ ድሓር እንታ ማኪና ከዓ እንታይ ኮስታሪት እያ ድሓር ንባዓልቲ ቤተልያ ኣቲ ረእያስ ገዚኣ እንታይ ትዝክር ገሊላ ኣስመራ ሓፀብ ከሎ ኢላት ንኻሳብ ማለት ከምአን ዝኣመሰላ ማኪናታት ነይረን ናብ ኣስመራ ሕጂ ንሃብቲ ኣብ የማኔ ሓቲት ከም ገሌለ ንገርየሲ ነይረን እንዴ ከምዚ እንዳኣመሰላ ማካይን ሕሰብ እሞ ሃብቲ ኣብ ወዲ 50 ዓመት ኮይኑ ኣብ ኤርትራሲ ኮምፕሊትሊ ፋዕፋዕ ዝበለ ነገር ዝከይድ ስለዚ ምስ ኣቢ ኣብዚ ፈፂሞም ኣይሰማምዑን ኣይመሳሰሉን እዮም ሓደ ነጥቢ እዚ ዘይመሳሰሉሉ ነገር ኣለዎም ማለት እዩ እቲ ብዛዕባ ስልጣን ድበልካዮ ኣብ ኢትዮጵያ ንሱ ዝለዓለት ሃገር ክሕዚ ደሊ እዩ ትብሎ ኢሳያስ ንኢትዮጵያ ክሕዚ ኢሉ ዋላ እኳ ብቃሉ ሰሚዕና ወይ ከምዝታት ይህ መስፍን ሓጎስ ኢሉ ዶ ዋላ ከይዱ እውን ናድሕር ሕጂ ሓንቲ ሃገር ኢና ይበል ዋላ ገለ ከምዝታት ዋላ ይበል እምበር ኢትዮጵያን ኤርትራን ኢትዮጵያ ክሕዚ ኢሉ ዝሓስብ ሰብ ከምዘይኮነሲ ኣብ መንጎ ክልተ ላይን ዘሎ ነገር ኣስተውዒልና ክንርኢ ይግባአና እዩ ዋይ ንኤርትራ ከምዚ ደረጃ ዝኸብፅሓ ክኢሉ ንሱ ዝብል ሕቶ ኢና ንሓትት ስለዚ ኢሳያስ ንኤርትራ ገዲፉ ክወፅእ ኣይደሊን ኣብ ኢትዮጵያ ክሕዝ ኣይደሊን ናይ ቀርኒ ኣፍሪቃ ጎብለል ኮይኑ ክረአ ኣይደሊን ሓንቲ ነገር ዝገብራ ንሱ ኣብ ሃገርና ሰላም ኣሎ እናበለ ነቶም ካልኦት ክጓባሓሎም ትሰምዑ ኢኻ ትሰምዑ ኢኻ ሶማል ከይዱ ዋላ ኣብ ኬንያ ከይዱ ዋላ ኣብ ገለ ከይዱ ሰላማዊ ዝኾነ ሃገር ኣለኒ ኢሉ ክዛረብ ትርኢ ኢኻ ግን እቲ ህዝቢ ከምዚ ንስኻ ጠቐስካዮ እዩ ዘሎ ዋላ ሓንቲ የብሉ መሰረቱ ዘይፈልጥ ሕብረተሰብ እዩ ዘሎ እዚ ናይ ኣብይ ናይ ኢሳያስ ኣገባብ ኣሰራርሓ ምስ ኣብይ ፈፂሙ ክመሳሰል ዘይክእል እዩ ዝመሳሰሉ ነገራት ተዳሃልዩ ኮይኑ ግን ኣብ ምንታይ እዩ ኣብቲ ናይ ስልጣን መሓዝ ኣብቲ ናይ ስልጣን መሓዝ እቲ ናይ ስልጣን መሓዝ ብወገን ኣብይ ካብ ወያነ ሕዲገብ ኢደይ ክእቱ እያ ካብ ዝበለሉ ግዜ ጀሚሩ ክሳብ ሕጂ ኣብኡ ዘጓዕባዓሉ ዘሎ እዩ ኢሳያስ ከዓ ነዛ መሬት እዚኣ ኣነ ሒዘያ ኣለኹ ስለዚ ኣይከይድን እዩ ዝብል ናይ ክልቲኦም ዲክታቶርያዊ ዝኾነ ጠባይ ኣሎ እዚ ጠባይ እዚ ቀፃሊ እዩ ማለት ክሳዕ ንሳቶም ብሂወቶም ክሳዕ ዘለውሲ ብውግእን ወረውግእን ንክልቲኡ ሕብረተሰብ ክሕዝቦ ከም ዝደልዩ ዘየጠራጥር ምስ ኣብይ ክሰማማዕ ድዩ ኣይክሰማማዕን እዩ እዚ ሓደ እዩ ካልኣይ ነጥቢ ገለ ነገር ክንሪኦ ዝግባአና ኩሎም ኣምሓሩ ብፍላይቶም ቀድም ዝነበሩ ዋላ እዚ እንዳርጋቸው ፅጌዲ ሽሙ ዋላ መን ሽሙ ዋላ ንሱ ተሰሚዕካዮ ኢሳያስ ፅቡቅ እዩ ዝገብር ዘሎ እዩ ንህዝቢ ኤርትራ ከምዝገበረ ገይሩ ኣፅዩ ኢልና ድሓር መሬት ክንሕዞ ኢና ዝብል ኣረኣያ እዩ ዘለዎ ሰሙን ናይ መሬት መሓዝ ሕልሚ ዘለዎም ኣካላት እዮም እንድሕሪ እዚኣቶም ከምዚ ዝብሉ ኮይኖም ኢሳያስ ንዕኦም ሒዙ ናብ ውሽጢ ኤርትራ እትዩ ውግእ ዘይካይደሉ ምክንያት ክረኣየኒ ይክእልን ኢና ግን ኣይኮነን ከምኡ ይኮነን እቲ ነገር ሓንሳ ፅናሓ ንባኽ ውድእ ሓንቲ ነገር ዝፈልጣ ኢሳያስ ኣላ ህዝቢ ኤርትራ መሬቱ ኣሕሊፉ ከም ደይህብ ዘይጠራጠረላ ሓቂ እዩ ኢሳያስ ዘይጠራጠረላ ሓቂ እያ እንድሕር ንዝክር ኮይና ንሕና ሓንቲ ሃገር ኢና ገለ ብዝበለሉ እዋናት ክንደይ ተደገፍቲ እዮም ንዑ ገዲፎሞ ኣብቲ እዋንቲ ህዝቢ ኤርትራ ዋላ ብቅድሚ ዓይኑ ከማን በዓል እዚ ደራፋይ መን ሽሙ ሞይቱ ዘሎ
وتقبروا انتاي لكم الزرافة كمان شعن سمعناين حبرت سب إرترا أهلي فدوه يكون النهاجرو زي سياسة سبي خلطي أتصبي خلطي كما يقول قدام ولا انت خالي تانجر إرتات بالهاجر حزب إرترا ساعندي كم زفكرا يفلت سلز ولا يتشقون ولا يتهارم ولا خمس يكون سياسنا يتبقى ولا يحكوا لا يكلني إرتا قديف تقبر الله خنبر الله سقل إرتا أو هاخ موتي مالس حجي دارجا أدمنا هذا يسخي زلو كما يلقى موتي سلزم إثيوبيا زي حسكو خلالو البيت الجزي يكون ندلو حجي كمان ولا مش جزي كمان أنا سأتصيرنا مالتي so أنا زي إثيوبيا مش إثيوبيا حوسا يتبالا زرار حتى ناتو ملقت تلخوز نبرت كان مسرتو نتز نبري قال سنة حزب إرتان مبرعاني اللي توقف خواد شعبا و كبرعنا خافتينو قد كونوا اللي كعلم شعبنا سنة بسي زكالو نيرو تزخون نسو نتي نيجيبها تحقق هذا القال بقلتي في فتسيمو نيرو تزخون نالبات على عشرة كساك قلي نعسكي لهم كزراربوهم قالوا نيروم قال السيناريو مراحنا نيرنا قل نسو يكونن نسو نتي البيرتات بقيسلو زنبري معبل نمبرعاني اللي تبقيسو نيرو كونوا اللي خايك قالن إرتان سواسيا سوزينا مش تبقى حوسايز بحال زراربا this is fallacy ما نسكون زي كل نجاري جامع إساس كمان نزح المزح على ما خوينا يسمعني معنات من الأخت خالي تالأخوانات أنا بخمزي أدري well I don't know شاطم كميتري ويفلتني جن أنا إساس تبقى أتوني تبقى خاز مقبل لنا تبقى خون وينا يكرنا أفريقيا أنا تاجر يعني دلت بوصمال جيبوتي تايد ولا جيبوتي سي داري سلسلة زيدوا الكأساس نقدر دليل لو مالتي زوالتي ناي جيبوتي مراهي كذا خون ديك النجاري تام قالوت إست أفريقيا دلو هاي تبقى مالتي وتبقى أنك فحد بقوله حور السبب بس هو يعني ترفون بيتم حارو ترفون بيتم أروم ترفون تم أروم جزانا وسافل تسلسل سقفوليا and so many things دلو تبقى بالعجر جزانا وسافل نناتهم برتفيزهم بفحفحد تمام عارون جزانا وسافل بحارس تترنو فيكوني تنتقارون جزانا وسافل بحارس تترنو فيكوني جن علمتات نيتهم بوليتيكينيتات نسمينا خمس بالكان يساد كان نيكالوتن زامسول أكلات زاربون سمعنا لوم دي كونس كاب قدم كوم دبل سنوريام سلازي أنا بخمزي هونا مثلا انت حانت زلاجن حانت زلا كل يوم أبسنت أنا من مسنح كجبروز كل فلا حجب زلمي فقدر وانا من الباتلو تخرب تخينون من خلقت أكلات متنكب وقايد مخانو زي ترى أبي جن توقع تدلي أصلا تاي أبسنت أنكس أنا سلاز دلي عودي عوتني خال نجري جن جاءت أنا قلت له جيت أنا زحمنا تي أبي حسبه ما يساس تحسبه ده يكون تي توم حور السمنة سمت أو زموسو تمن سياتنا نسيق حملنا زلو نروح خمس بالكايو ما الاختنا أنا ما عارف كنك إلى لنا كم نسمعنا هنجبر كنك إلى لنا معنا خمس سمع هنجبرهم كنك إلى لنا سيسات هانتنا تتكلم تقول أوكي ودي الله زرواي أنا اللي سنكون سمعكم اوكي دحر داويد كحتى كاي